ሰላም ጥዕና ሃበለይ ኣብ ዘዘለኹሞ ክቡራት ተኸታተልቲ፣ ከመይ ትኾኑ? እንኳዕ ዳግማይ ገጽ ንገጽ ኣረኣየና እንዳበልኩ፣ ክቡራት ተኸታተልቲ ኤሪትሪያ ሜድያ ኔትወርክ፣ ናይ ሎሚ ኣርእስትና ኣዝዩ ዓብዪ ኣርእስቲ እየ ሒዘልኩም ዘለኹ። ንኹላትና ኣብ ማሕበራውን ኣብ ውልቃውን ጉዳያትና ምሳና ተኣሳሲሩ ዝኸይድ ዕዉት ሓዳር ንብሎ ከመይ እዩ ክኸውን? ምስ ዳግማይ ምፍላም ናይዛ ቻነል ድማ ነዚ ኣርእስትና ምስ ሃይማኖታውያን ኣካላት፣ ምስ ክኢላ ናይ ሳይኮሎጂ፣ ምስ ዕዉታት ሰብ ሓዳር፣ ከምኡ እውን ኣብ ዝተፈላለየ ማሕበራዊ ህይወት እኹል ተመክሮ ዘለዎም ሰባት ሓሳባት እንዳተወከስኩ ነዚ ኣርእስቲ ክፋል ብክፋል ከቕርበልኩም እየ። መደብና ክሳብ መወዳእታ ክትከታተልዎ ብክብሪ ይዕድም። ሼር፣ ላይክ፣ ሳብስክራይብ እንዳገበርኩም ከተተባብዑና፣ ከምኡ እውን ኣብ ኮመንት ንስኻትኩም ሓሳብኩም ክትህቡኒ፣ ዘይተላዕለ ሕቶታት ካባኻትኩም ሓሳብ ክቕበል በዚ ኣጋጣሚ ክላበወኩም ይፈቱ። መደብና ንጅምር ኣለና። ሕራይ እምበኣር መርጌታ ስምኦን በየነ፣ ዕድሜና ኣኽቢርካ፣ ብፍላይ ከዓ ኣብ ሓዳር መንፈሳዊ ይኹን ማሕበራዊ ይኹን ሳይንሳዊ ናትካ መረዳእታን ኣስተምህሮን ክትህበና ፈቓደኛ ምዃንካ ብሽም እዛ ቻነል ኤርትሪያ ሜድያ ኔትወርክ ኣዝየ ዘመስግነካ። ክብረት ሃበለይ። እሺ። ኣቐድም ኣቢለ ነቲ ዝሃብኩምኒ ክብሪ ካብ ልቢ የመስግን። ቀጺለ ኸዓ ከምቲ ንስኹም ትብልዎ ኣሎ፣ ሜክኣፕ ኣጸባቢቓ፣ ከምዚ ገይረ ጸቢቐ ክመጽእ ዝገበረትኒ ትብልዎ ኣለኹም። ኣነ ኸዓ ዲዛይን ገለ ኩሉ ማለት እዩ። ኣነ ኸዓ ብመንገደይ ነቲ ንኣገልግሎት ዘድልየኒ ናውቲ ብዝግባእ ቀሪባ፣ ክዳውንተይ ሓጺባ፣ ኣጻዕድያ፣ ኣብዚ መድረኽ እዚ ዝሕጉስ ኮይነ ክቐርብ ዝገበረትኒ ናይ ብሓቂ ከየመስገንኳ ክሓልፍ ዘይደሊ ናተይ ናይ ገዛእ ርእሰይ ዲዛይነር እያ ማለት እዩ። ከዓ ንዓይ እመቤተይ እያ፣ ብስራተ ገብርኤል ክብርቲ በዓልቲ ቤተይ በዚ ኣጋጣሚ እዚ ከመስግና ይደሊ ማለት እዩ። ኣዝዩ ደስ ዘብል ኣጋጣሚ፣ መደብና ባዕሉ መፈለሚ ረኺቡ። ንበዓልቲ ቤትካ ከምዚ ጌርካ ክብሪ ምሃብካ፣ እሳ እውን ከምኡ ጌራ ኣጸቢቓ ምስዳድካ፣ ሓደ ካብቲ ኣካል ዕዉት ሓዳር ንብሎ ይመስለኒ። እስከ ናብቲ ቀንዲ ኣርእስትና ቅድሚ ምእታውና፣ መንእሰያት ቅድሚ ሓዳርን ድሕሪ ሓዳርን ክህሉ ዘለዎ ሓፈሻዊ ሃዋህው ናቶም ወይ ክገብርዎ ዘለዎም ምድላዋት ከመይ እዩ ክኸውን ዘለዎ? እስከ ቅድም በዚ መብርሂ ክንጅምር። እሺ፣ ጽቡቕ። የናና ሓብተይ፣ መንእሰይ ቅድሚ ሓዳር ከመይ ክኾን ኣለዎ ማለት፣ መንእሰይ ከይኮንካ ከዓ ኣቦ ኣይኮንኒ። ናብ ሓዳር ክንኣቱ እንድሕር ኲንና ናይ ኣቦ ሓላፍነት ይቕበል ኣሎ እቲ ወዲ ተባዕታይ፣ እታ ጓል ኣንስተይቲ ከዓ ናይ ኣደ ሓላፍነት ትቕበል ኣላ። ቅድሚኡ ግን መንእሰያት ኢና ኩላትና ማለት እዩ። ትኽክል። ስለዚ መንእሰይ ብውልቁ ምስ ስድራ ቤቱ ዝነብር ኣካል እዩ። ናይ ሰብ ሰለስተ ደረጃታት ኣለዎ። ህፃን፣ መንእሰይ፣ ሽማግለ እዩ ዝበሃል። ብተፈጥሮ ከዓ ናይ ሕልሚ፣ ናይ ስራሕ፣ ናይ ታሪክ ዝበሃል ዘመን ኣለና ማለት እዩ። ናይ ሕልሚ፣ ናይ ስራሕ፣ ናይ ታሪክ ዝበሃል ደረጃታት ኣለዎ ንወዲ ሰብ። ናይ ሕልሚ ደረጅኡ እንታይ ማለት እዩ? ካብ ህፃንነት ጀሚሩ፣ እቲ ናይ ህፃንነት ዘመን ክሳብ 25 ዓመት ዘሎ፣ እዚ ክኸውን እየ፣ እዚ ክገብር እየ፣ ዝረኣዮም ነገራት፣ ዝምነዮም ወይ ዝሓስቦም፣ ብትምህርቱ ዝሓስቦም ብተፈላለየ መልክዕ ከም ዝኸውን እየ፣ ከም ዝኸውን እየ እናበለ ንዓብየሉ ኩላትና። ንኣብነት ንሕና ሕጂ ብንኣሽትና ክነገርመኪ፣ ኣነ ደንደን ቤት ትምህርቲ ይመሃር ነይረ ሃይ ስኩል። ሕጂ ነሓስ ሓስ ክንከይድ ኮና ብታ ዩኒቨርሲቲ ንሓልፍ፣ በቃ ሓንቲ መዓልቲ እዚኣ ክንኣቱ ኢና ንብል ነርና። ኩሎም ዝሓለምክዮም ክትረኽቦም ትኽእል ኢኻ፣ ከይትረኽቦም ትኽእል ኢኻ ማለት እዩ። ግን እቲ ዘመን ናይ ሕልሚ ዘመን ነይሩ ማለት እዩ። ድልያትና ሲ ንሃንጸሉ ግዜ እዩ። ድሓር ካብ 25 ዓመት ከዓ ዘሎ ከዓ ዘመን ከዓ ናይ ስራሕ ዘመን እዩ። ሰብ በቲ ዝሓልሙ ብዝተፈላለየ መልክዕ ኣብ ሓደ ቀዋሚ ነገር ይበጽሕ እሞ ናይ ምዕያይ ዘመን ይጅምር ማለት እዩ። ክሳብ ኣርባዓታት ዕድመ ዘሎ፣ 45 ዘሎ ዕድመታት ናይ ምዕያይ ዘመን እዩ። ድሓር እናኸድካ እናኸድካ ካብ ሓምሳታት ናብ ሱሳታት ግን ናይ ታሪክ ዘመን ትጅምር። ቀደም እኳ ከምዚ ንገብር ነርና፣ ዋይ ቀደም ዝነበረ፣ ዋይ ቀደም ዝነበረ፣ ከምዚ ንሰርሕ ነርና፣ ከምዚ ንገብር ነርና እናበልካ ንትማሊ እናዘንተኻ ጥዑም ሓሊፉ፣ ጥዑም ከይበልናዮ። ከይበልናዮ ብዙሕ ነገራት ኣለዉ። ሕጂ ከምዚኦም ዝኾኑ መንእሰይ ኣብዚ ማእኸላይ ጉዳይ እዩ ዘሎ ማለት እዩ። ናይ ሕልሚ ዘመን ሓሊፉ ሲ ኣብ ናይ ስራሕ ዘመን ዘሎ እዩ መንእሰይ ክበሃል ከሎ። ሓፈሻዊ ንሕና ዝተፈለና እዩ፣ ሰብ ዝተፈለየ ክብሪ እዩ ዘለዎ። ንኣብነት ክነረኪ ብመጽሓፍ ቅዱሳዊ መልክዕ ዋላ እንድሕር ርኢናዮ እግዚኣብሄር መጀመርታ መዓልቲ ሰማይን ምድርን ፈጠረ፣ ካልኣይቲ መዓልቲ፣ ሳልሰይቲ መዓልቲ እናበለ ከይድ ከሎ፣ ብዕለተ ሰሉስ እግዚኣብሄር ንመሬት ኣዝርእትን ኣእዋምን ተበቁል ኢልዋ፣ ኣብቂላ። እዚ ንሪኦም ዘለና ማለት ሳዕሪ ይኹን ፍረታት ይኹን ኣእዋማት ተበቁል። ድሓር ምስ ከድና ብረቡዕ ኣሎ፣ ኣብ ሓሙስ ከኣ ንባሕሪ ከኣ ህይወታውያን ዘበሉ ነገራት ተውፅእ ምስ በላ ኸዓ ካብ ባሕሪ ህይወታውያን ነገር ተረኺቦም ማለት እዩ። ዓሳታት ብኸብዶም ዝኸዱ፣ ዝሰሓቡ፣ ብእግሮም ዝኸዱ፣ በሪሮም ዝነፍሩ። እግዚኣብሔር ኣብ መወዳእታ ብፍሉይ ነገር ንሰብ ፈጢሩ። ዮናን፣ ሓደ ክቡር ጋሻ ክመጽእ እንከሎ ኣብ ገዛ፣ ቅድሚ እቲ ጋሻ ምምጽኡ እንታይ ትገብር? እቲ ዝሕጎሰሉ፣ ዘዕርፈሉ ሳሎን፣ ዝምገበሉ ቦታ ኩሉ ተዳሉ። ሰብ ኣዝዩ እዩ ክቡር ማለት እዩ። እግዚኣብሔር ኣብ መወዳእታ ምፍጣሩ ንዓና ኩሎም ዘድልዩና ነገራት ኣዳልዩ እዩ ፈጢሩ። ሰብ ምስ ፈጠረ ኸዓ እዩ ኣዕሪፉ ዝብል። ሰብ ዕረፍቲ እግዚኣብሔር ንገዛ ተራ ነገር ኣይኮነን። ሰብ እንድሕር ተባሂሉስ ናይ ዝኾነ ኣካል ንዑ ዝመስል ሰብ ዕረፍቲ እዩ ማለት። ሓጎስ እዩ ማለት። በተሓሳስባ ብዝበለጸ ነገር ካብ እንስሳታት ፍልይ ዘብሎ ንሰብ እውን እሱ እዩ። ዕረፍቲ እግዚኣብሔር ስለ ዝኾነ እዩ። እሱ ጥራይ ኣይኮነን፣ እግዚኣብሔር ከዓ ሽዑ ንሰብ ክፈጥር ከሎ ከም መልክዕና ከም ምስልና ሰብ ንፍጠር በለ ኢሉ። ስለዚ ሰብ ማለት መልክዕ እግዚኣብሔር ማለት እዩ። ዮናን መልክዕ እግዚኣብሔር፣ ኣነ መልክዕ እግዚኣብሔር፣ ኩሉ ሰብ መልክዕ እግዚኣብሔር። ፍሉይ ክብሪ እዩ ዘለዎ። ሰብ እኳ ገንዘብ ገለ ክበካ ከሊ ጽባቐ ንኻልእ ሰብ ትብየ ዲኺ? ኣይትበሉ። እግዚኣብሔር ግን ጽባቐ እዩ ሂብና ማለት እዩ። መልክዑ እዩ። መልክዑ ይህብና። ባህሪኡ ይህብና። ትሕትና ዘለና፣ ፈቃራት ክንከውን፣ መሓርቲ ክንከውን፣ ቁኑዕ ኣተሓሳስባ ዘለና ክንከውን፣ ሰናይ ኮነ፣ ሰናይ ኮነ፣ ዝገብሮ እግዚኣብሔር ሰናይ ኮነ ኢሉ። ነፍሲ ወከፍ ንገብሮ ከዓ ሰናይ ክኸውን ከም ዘለዎ እዩ ዘረድአና። እግዚኣብሔር ኣብ ዝገበሮ ዘበለ ኩሉ ሲ ክፉእ ኮነ ዝበሃል ነገር የለን። ስለዚ ንሕና ከዓ ናይ እግዚኣብሔር እንድሕር ኮይና ዝገበርናዮ ዘበለ ኩሉ ሰናይ ክኸውን ኢና ክንጽዕር ዘለና። ግን ሓደ ነገር ክሓተኪ፣ ገረብ ብዘይ መሬት ክነብር ይኽእል ኣይክእልን? ኣይክእልን። ኣይክእልን። መሬት ብዘይ ገረብ እውን ክነብር ይኽእል? ኣይክእልን። ደዘርቲ። ክባድም እዩ። ባዲሙ ደዘርቲ ይበሃል። ባሕሪ ብዘይ ዓሳ ክነብር ይኽእል እዩ፣ ባሕሪ ይበሃል። ዓሳ ግን ብዘይ ባሕሪ ክነብር ኣይክእልን። ምክንያቱ ገረብ ብዘይ መሬት ዘይነብር ካብ መሬት ስለ ዝተረኸበ እዩ። ዓሳ ብዘይ ባሕሪ ዘይነብር ካብ ባሕሪ ስለ ዝተረኸበ እዩ። ንሕና ንገዛእ ርእስና፣ ንሕና ከም ኤርትራውያን ኣብ ፈጣሪ ነምልኽ ሕብረተሰብ ስለ ዝኾንና ብዘይ ፈጣሪ ኣይንነብርን። ኩሉ ድሌታትና ብጸሎት ንገብሮ። ኣብዚ ከባቢ ትርኢ ዝኾነ ሰብ ክኣቱ ክወፍር ኣመስጊኑ እዩ ዝወፍር ማለት። ስለምንታይ? ምክንያቱ ብዘይ ፈጣሪና ክንነብር ኣይንኽእልን ኢና። እግዚኣብሔር ብዘይ ባእና ክነብር እኳ ነይሩ እዩ እውን። ንሕና ግን ብዘይ እግዚኣብሔር ኣይንነብር። ስለዚ ሰብ ማለት ብእግዚኣብሔር ዝነብር ኣካል ማለት። ስለዚ ሰብ ኣብቲ ዝበልናዮ ሕጂ እግዚኣብሔር ንሰብ ፈጢሩ ኣብ ናይ ክብሪ ቦታ ኣብ ገነት ኤደን ኣቐመጦ እዩ ዝብል መጽሓፍ ቅዱስ። ከምዚ ትብልዮ ዘለኺ ዮናን፣ መንእሰያት ቅድሚ ኣብ ሓዳር ምእታዎም፣ ንዕኦም ትመስል ሄዋን ቅድሚ ምምጽኦምስ ከመይ ክኾኑ ኣለዎ? ወይ እታ ሄዋን ከኣ ንዓ ዝመስል ኣዳም ቅድሚ ምምጽኣ ከመይ እንታይ ክትከውን ክትክእል ኣለዋ? ሰብ ኣብቲ ናይ ጽምዋ ግዜኡ፣ ኣብቲ ናይ ውልቃዊ ግዜኡ ዕዉት እንድሕር ኮይኑ እዩ ኣብ ናብርኡ እንታይ ዝኸውን? ዕዉት ዝኸውን ማለት። ኣብ ውልቃዊ ህይወትካ ብዙሕ ስትረስ ዘለካ እንድሕር ዘይትዕወት ኮንካ፣ መሽካ ካልእ ሰብ ኣምጺኻ ናይ ሽግር ሰብ ኢኻ ትፈጥር ዘለኻ ማለት። ትልክሞ ኢኻ እውን። ትልክሞ ኢኻ ዘለኻ ማለት። ክረጋጋእ ኣለዎ። ንኣብነት ንበል፣ ኣዳም በይኑ ከሎስ ከመይ ይነብር ነይሩ እንተልና መጽሓፍ ቅዱስ ኦሪት ዘፍጥረት ምዕራፍ 2 ቀዳመይቲ ምስ እግዚኣብሔር ዝነብር ነበረ እያ ትብል። ኣዳም በይኑ ከሎ በይኑ ነይሩ፣ እዎ፣ ግን እግዚኣብሔር ምስኡ ነይሩ። ካልኣይ ትሕት ኢልና እንድሕር ርኢናየን ኣገዳሲ ነጥብታት ኣለዋ መጽሓፍ ቅዱስ፣ ምክንያቱ ናይ ኩላትና መምርሒ እውን ስለ ዝኾነ። እግዚኣብሔር ንኣዳም ኣብ ገነት ክዓያን ክሕልዋን ኣቐመጦ እዩ። ስለዚ ኣዳም ዝወደቐ እናልዓለ፣ ዝጎበጠ እናስተኻኸለ ኣብ ገነት ይሰርሕ ነይሩ ማለት። በይንኻ ኣለኻ ቅድሚ ናብ እንታይ ትገብር ኣለኻ? በቃ ካልእ ሓሳብ ትመጸካ ዲኻ ትጽበ ዘለኻ ወይስ ትሰርሕ ኢኻ ዘለኻ? ይሰርሕ ኣሎ ኣዳም ገና ብዘይ ሄዋን ማለት። ሳልሳይ፣ ኣዳም ዝሰርሕ ጥራይ ኣይኮነን። መጽሓፍ ቅዱስ እንታይ ዝብል? እግዚኣብሔር ንኹሎም እንስሳታት ናብ ኣዳም ኣምጺኦም፣ ኣዳም ከኣ ንኹሎም እንስሳታት ስም ኣውጸሎም ነበረ ኢሉ። ሕጂ እግዚኣብሔር ብተፈጥሮኡ ንሰባት ክፈጥር እንከሎ ለባውያን ማለት ኣስተውዓልቲ ገይሩ ፈጢሩና ማለት እዩ። ለባውያንና ነባብያን ንዛረብ ኢና። ንዛረብ ኢና፣ ዝጠቕመና ዝረብሓና ንዛረብ ኢና። ንዛረብ ጥራይ ኣይኮነን፣ ህያውያን ኢና ከኣ ማለት ሰማያዊ ነገር ንሓስብ ኢና። ንኣብነት እንድሕር ርኢኺ እንስሳ ደኒኑ እዩ ዝኸይድ፣ ሰብ ተኺሉ እዩ ዝኸይድ፣ ሰማይ እናማዕደወ እዩ ዝኸይድ፣ ተስፋ ስለ ዘለዎ እዩ። ተራ ነገር ኣይኮነን፣ ናይ መሬት ጥራይ ኣይኮነን፣ ምድራዊ ጥራይ ዝሓስብ ኣይኮነን ማለት። ስለዚ ኣብ ሓዳር ክትመጽእ ከለኻ ልክዕ ከምኡ እቶም ተፈጥሮና ንገዛእ ርእሶም ተራ ነገራት ኣይኮነን፣ ይመርሑና እዮም ናብኡ። ኣዳም ንኹሎም ኣስማት ከውጸሎም እንከሎ ኣእምሮኡ ብዝግባእ ዝጥቀመሉ ኣሎ ማለት እዩ። ኣለሊስ እዚኣ ድሙ ትበሃል፣ እዚ ከምዚ ይበሃል፣ እዚ ከምዚ ይበሃል ኢሉ ነቶም 22 ስነ ፍጥረት እንስሳ ይበሃሉ፣ ኣራዊት ይበሃሉ፣ ኣዕዋፍ ይበሃላ ኢሉ ናይ ሓበራዊ ስም እናውጸሎም መጸ። እዚ ሕጂ ነቲ ዝተዋህቦ ኣእምሮ፣ ነቲ ዝተዋህቦ ምስትውዓል ብዝግባእ ዝጥቀመሉ ኣሎ። ኦኬ፣ መንእሰይ ኣለኻ። ኣዳም በይኑ ከሎ ንኣእምሮ ብዝግባእ ዝጥቀመሉ ነይሩ። ንኣእምሮኻ ብዝግባእ ትጥቀመሉ ዲኻ? እዚኣቶም ክንሓሰበ እንከሎ ውጽኢት ናይ ምስትውዓል እዩ። ሽዑ መጽሓፍ ቅዱስ እንታይ ዝብል? ኣዳም ኩሎም በብክልተ ክመጹ ምስ ረኣዮም፣ ስለምንታይ በይነይ ኣለኹ ኢሉ ሓሲቡ። እግዚኣብሔር ካብ ሓሳባትካ እዩ ሓድሽ ነገር ዘምጽእ። ስለዚ ሰብ ቅድሚ ናብቲ ናይ ናብራ ሓሳባት ምእታዉ ግን ምስ እግዚኣብሔር ናይ ምምላስ ህይወት ኣለዎ። ልበ ኣምላክ ዳዊት፣ በምንት ያረትዕ ፍኖቶ ወሬዛ፣ መንእሰይ መንገዱ ብምንታይ የቕንዕ ኢሉ ሕግታት እግዚኣብሔር ብምሕላው። ኣዳም ምስ እግዚኣብሔር ይነብር ነይሩ፣ ምስ ኣምላኽ ጥራይ ኣይኮነን ዝነብር፣ ይሰርሕ ነይሩ። እግዚኣብሔር ሰራሕቲ ገይሩ እዩ ፈጢሩና። ሰብ ጽዒርኩም ንበሩ እዩ። ጽዒርኩም ንበሩ እዩ። ኣዳም ዓይኒ ይጽዕር እንኳ እዩ ነይሩ። ስራሕ ገይሩ እዩ ፈጢርካ፣ ስራሕ ጥራይ ገይሩ ይኮን። ዝሓስብ ሙሉእ ኣእምሮ ሂቡ ከዓ ፈጢርካ። ሕጂ ዓለም ብቴክኖሎጂ ዓብያ፣ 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 እግዚኣብሔር ኣይቃወማን እዩ ዝገርመ። ቴክኖሎጂ ኣይቃወምን። እግዚኣብሔር ናይ ጥበብ ኣምላኽ እዩ። ዝጎድኣካ ነገር ምስራሕ ይቃወሞ እዩ። ዝጠቕመካ ንዓይ ዝጠቅም፣ ንኻልኦት ከማይ ሰባት ዝጠቅም ምስራሕ ግን ተራ ነገር ኣይኮነን። ንሰብ እዮም፣ ወዲ ሰብ እኳ ብሓይሊ ድኹም እዩ ማለት እዩ። ብኣተሓሳስባ እዩ ሓያል። ንእንስሳታት ብሓይልና ኣይኮናን ንስዕሮም። ብኣተሓሳስባና ብኣእምሮና ግን ንእንስሳታት ጠርኒፍና ንገዝእ፣ ኣብ ተወሰነ ቦታ ነቐምጥ፣ ሰብ እንስሳ ክንርኢ ንዛወር ንኸይድ። በንጻሩ እንስሳታት ብሓይሊ ምጥቀሙ እንተዝኾኑ ንዓና ብሓደ ቦታ ዓጽዮም ክርእዩና ጥራይ ይመጹ እንተ ነይሮም እንተዝኾኑ እንታይ ምስ ኮነ ነይሩ ህይወትና? ንሕና ግን ነቶም ዘድልዩና ነባርሮም፣ ነቶም ዘየድልዩና ነባርሮም፣ ነቶም ዘድልዩና እንስሳታት ግን ኣቐሚጥና ንዘናግዓሎም፣ ከይድና ንርእዮም፣ ንድነቐሎም። ንዓና ዝተዋሃቡ እዮም። በቃ ኩሉ ፍጥረት ክትገዝእ ስልጣን ሂበካ ኣለኹ እየ ዝብል። ሰብ ማለት እዚ ማለት እዩ። ስለዚ ሰብ ማለት እዚ ማለት እንድሕር ኮይኑ ክብሩ ግን ከም መንእሰይ እንተልና ኣዳም መንእሰይ እዩ ተፈጢሩ። ወዲ 30 ዓመት እዮም ዝብሎ ሊቃውንቲ ክፍጠር ከሎ ኣዳም ጎበዝ ኮይኑ ይፈ ጎበዝ ከሎ ግን ነታ ዝነበራ ናይ መንእሰይ ዕድሚኡ ግን ምስ ኣምላኽ መላለስ ነይሩ፣ ይዓይ ይሰርሕ ነይሩ፣ ኣእምሩ ብዝግባእ ዝጥቀም ሰብ ነይሩ። ስለዚ መንእሰያት ቅድሚ ሓዳር ከመይ ክኾኑ ኣለዎም እንተልና ከም ዝኾኑ ኣለዎም። ምስ ኣምላኽ ጽቡቕ ርክብ ዘለዎ ቅድሚ ኣብ ሓዳር ምእታዎም ሰራሕተኛ ክኸውን ኣለዎ። ሰራሕተኛ ጥራይ ኣይኮን ኣእምሩ ዝመላለስ። ናይ መጀመርታ ጥበብ ፍርሃት እግዚኣብሔር እያ ትበሃል። ሕጂ መብዛሕትኡ እዚ ንእግሪ መንገድና ሓቲትክኒ ፍርሃት እግዚኣብሔር ሰብ እንታይ ኮይኑ ስምዖ ኣምላኽ ሪኢኻ ምፍራህ ገለ ኣይኮነን። ፍርሃት እግዚኣብሔር እኸይድ ኣለኹ ኣምላኽ ሪእኒ ኣሎ ዝገብሮ ዘበለ ነገርሲ ብእምነት ክገብሮ ክእል ኣለኒ። እዚ ማለት ፍርሃት እግዚኣብሔር በቃ ዝዛረብ ኣለኹ። መጀመርያ ጥበብ ፍርሃት እግዚኣብሔር እዩ። ናይዚኣ መግለጺ እስከ ንእግረ መንገዲ። እወ መጀመርታ ጥበብ ፍርሃት እግዚኣብሔር ክበሉ ናይ ሰብ ናይ መጀመርታ ጥበቡ ኣብ እግዚኣብሔር ዘሎ ፍርሃት። ፍርሃት እግዚኣብሔር እንታይ እዩ እንተልና ግን ንኣምላኽ ሪኢኻ ምስንባድ ገለ መለ ምብህራር ገለ ማለት ኣይኮነን። ምስ እግዚኣብሔር ከመላልሰካ ዝኽእል ሕጉስ ህይወት ምህላው እኸይድ ኣለኹ ምሽ ኣነ ወላ ሓንቲ የለን። እወ ግን እግዚኣብሔር ሪኢ ኣሎ። ንኣብነት መልከም መንእሰይ ዮሴፍ ቅድሚ መንእሰይ ምዃኑ ኣዝዩ ጥንቁቕ ሰብ ነይሩ። ካብ ሓጢኣት ዝተሓለወ ሰብ ክኾን ኣለዎ መንእሰይ እኳ ብሕጊ እግዚኣብሔር ዝኸይድ ምሽልና። ዮሴፍ ኣቦን ኣዲን ኣብ ዘይብሉ ቦታ ኣብ ስደት ኣብ ግብፂ ነይሩ። ሰይቲ ንጉስ ጲጢፋራ ዝያዳ ቅድሚ ኣባ ክነረኪ እንታይ ዝብል መፅሓፍ ቅዱስ ዮሴፍ ኣብ ቅድሚ ኣምላኽ ቁኑዕ ስለ ዝነበረ ዕዩ ይሰልጦ ነበረ። ዕዩ ይሰልጦ ቅድም ዮሴፍ ዕዩ ሰለጡ ምስ ኣምላኽ ፅቡቅ ርክብ ነይሩ። ምስ ኣምላኽ ምህላው ማለት እንታይ ማለት እዩ? ሰብ መብዛሕትኡ ድኽመታት ከይሓስቦ ቁኑዕ ሰብ ምዃን፣ ሕያዋይ ሰብ ምዃን፣ ከምቲ ኣቦኻ ሰማያዊ ኣቦኹም ሕያዋይን ርህሩህን ዝኾነ ንስኻትኩም ከኣ ንኻልኦት ከምኡ ኩኑ ማለት። ሰብ ሕጂ ብዙሓት እንተ ናብ ኣምላኽ ፅጊዕ ኢልካሲ ዘይትሰርሕ፣ ዘይትሓስብ፣ በቃ ትምልኮ ኮፍ ትብል ዓይነት ገይሩ ዝቆርፆ ሰብ ከ ኣሎ ማለት እዩ። ከምኡ ኣይኮነን። ምስ ኣምላኽ ድሕር ትፅጋዕ ኮይንካ ሰራሕተኛ ትኸውን፣ ሕጉስ ትኸውን፣ ቁኑዕ ትኸውን፣ ንኻልእ ፅቡቅ ትሓስብ። ዮሴፍ ኣብ ስደት ከይዱ ዕዉት ሰብ ነይሩ። ብዙሓት መንእሰያት እኳ ኣብ ስደት ኣለዉ ኣሕዋትና። ዕዉታት ግን ወይ ካብ ተፈላለዩ ክፉእ ነገራት ይወድቁ። ብዙሕ ነገር ምስ ንሰምዕ ኣለና። ንህይወት ከተመሓይሽ ኢልካ ከይድካስ መሽካ ናብ ካልእ ሞት ትኣቱ ከሎ ሓደገኛ። ዮሴፍ ግን ነቲ ዝረኸቦ መከራ ኩሉ ተፃዊሩ። መንእሰይ ማለት ንመከርኡ ብትዕግስቲ ዝፃወር። ኣሕዋቱ ከ እዮም ዝሸጥዎ ዘለዉ። ካብ ቤት ኣቦኡ ከ እዩ ዝፍለጥ ዘሎ። ብዙሕ መከራ ነይርዎ ግን እንታይ ነይሩ? ትዕጉስ ነይሩ። ንኣምላኽ ኣብ ቅድሚኡ ይገብር ነይሩ። ኣብታ መፅሓፍ ቅዱስ ከም ዘለና ኣምቲ ሕጂ ካብ ሓጢኣት ዝተሓለወ ሰብ፣ ፍርሃት እግዚኣብሔር ማለት ካብ ሓጢኣት ዝተረሓቅካ ሰብ ኩን ማለት። ጥበብ ንስ እያ። ኣብ ትኸዶ ዘበለ ኩሉ ግዜ እግዚኣብሔር ምሳኻ ከም ዘሎ ምእማን። ንኣብነት ክገልፀልኪ ሰይቲ ንጉስ ጲጢፋራ ብጉብዝንኡን ብኩሉ እንትንኡን ደስ ኢላቶ። ደስ ኢልዋ ንሱ ንዕኡ ፈትያቶ ማለት እዩ። ምስ ፈተወቶ እውን ሓደ ሰብ የለን በቃ። ስለዚ ኣነ እስኻ ምሳይ ክትድቅስ ኢኻ ኢላ ኣብ ዝሓሰበትሉ ግዜ ግን ጎይታይ ኩሉ ንብረት ኣብ ትሕተይ ሂብኒ፣ እስኺ ግን ናተይ ኣይኮንክን። ሓንቲ ጎርዞ ጓል መፅያ እኳ ሓደ መንእሰይ ክትፈትዎ ትኽእል እያ። እወ እዚ ኣካላት እዚ ግን ዋና ኣለዎ ክብላ ኣለዎ። በቃ ዮናን እንድሕር ኮይና ዋንኡ ሲ በቃ ዋና ኣለዎ። ናብ ዮናን ዝመፅእ ከምኡ ከዓ ዋና ኣለዎ፣ ካልእ ዋና ኣለዎ ማለት። ስለዚ እስኺ ግን ናተይ ኣይኮንክን ኢልዋ። ሰብ ኣይርእየናን ዘሎ ኢላቶ ኣብ ቅድሚ ኣምላኽ ከመይ ገይረ ሕማቕ እገብር? ስለዚ ፍርሃት እግዚኣብሔር ማለት ማለት ዕፁው ገዛ እዩ ዘሎ፣ ፀልማት እዩ ዘሎ። ሎሚ ሰብ ብብርሃን ተሓቢኡ ካብ ብፀልማት ዝወፍር ዘሎ። ስለዚ ኣብ ከምዚ መንእሰይ እንታይ ክኸውን ኣሎ? ብርሃን ዝናፍቕ ክኸውን ኣሎ። ፍርሃት እግዚኣብሔር ማለት ኣብዛ ከለኻ ኣለኻ እግዚኣብሔር ኣብ ምሳኻ ኣሎ። እቲ ሕግን ስርዓትን ይሕልወካ ኣሎ። ሕግን ስርዓትን ዝሕልወካ መንእሰይ ምዃን ፍርሃት እግዚኣብሔር ማለት ንሱ ማለት እዩ። ዮሴፍ ከም ሓደ ኣብነት ክኾነና ይኽእል። ስለዚ መንእሰይ ማለት ከምቲ ዝበልኩኺ እዚኣቶም ማለት እዮም። ቅድሚ ሓዳር ምእታው መንእሰይ ምስ ኣምላኽ ርክብ ዘለዎ ሰብ ክኸውን ኣሎ። ከም መንፈሳዊ ህይወትና ከም ስጋዊ ህይወት እንተሪእና ኸዓ ዝዓዪ ሰብ ክኸውን ክእል ኣሎ። እዚ ናይ ስራሕ ሰብ ናይ ስራሕ ሰብ ክኸውን ክእል ኣሎ። ሳልሳይ ኣእምሩ ብዝግባእ ዝጥቀመሉ ሰብ ኣእምሩ ከመይ ዓይነት ምድላዋት ክህልዎ ኣለዎ ንሓዳር ከ? ንሓዳር ከመይ ዓይነት ምድላዋት ከም ዝበልናዮ እቲ ምድላዋት እኳ እንታይ ድዩ? ሓደ እዚ ክንገልፆ ዝፀንሐ ምስ ኣምላኽ ርክብ ኣለዎ ንበልና። ካልኣይ እቲ ምድላዋት ንብል ዘለና ናይ ስራሕ ሰብ እዩ። ኣብ ዕዮ እዩ ዘሎ። ሽዑ እቶም ዕዮታት እናኸድካ ምስ ከድካ ኣዳም እኮ ኣብ ስራሕ እንከሎ ምስ ኣምላኽ እንከሎ ንኩሎም እንስሳት ስም እናውፀሎም ከሎ እዩ ሓሳባት መፅኡ። በይነይ ስለምንታይ ይኸውን? ካልኣይቲ ክትህልወኒ ኣለዋ ኢሉ። እግዚኣብሔር ከ ንሓሳባቱ ተጠቒሙ እኳ ሰብ በይኑ ክነብር ፅቡቕ ኣይኮነን ኢልዎ። ካልኣይቲ ክትህልዎ ኣለዋ። እወ፣ ስለምንታይ ካልኣይቲ ክትህልዋ? ትሕግዞን ትድግፎን። ስለዚ ሰብ ዝምርዖ ትሕግዞን ትድግፎን ንኽህልዎ እዩ። እወ፣ ጎደሎታት ክትምልኦ እዩ። ክትደጋገፍ ኢኻ ትምርዖ። ክትደጋገፍ እምበር ንጉስን ባርያን ገለ ክትከውን ኣይኮን፣ ድሓር ክንመፁ ንኽእል ንኸውን ኢና። እወ። ስለዚ ሰብ ቅድሚ ኣብ ሓዳር ምእታው ዘለዎ ዓይነት ሓሳባት ንእምሩ ብዝግባእ ዝጥቀም፣ ዝጠቕሞ ዝዓዪ እምበር ዘይጠቕሞ ዘይዓዪ ሰብ ኮይኑ እንድሕር ፀኒሑ ኣብ ሓዳር ምስ ኣተወ ዕወት። መብዛሕትኡ ግዜ እንታይ መስለኪ? እቲ ናይ ጽምዋ ግዜኡ ብዝግባእ ዘይተጠቐመሉ ሰብ ኣብ ናብራ ምስ ኣተወ፣ ክላእቲ ሚልካ ሓዳር እስር ቤት ኢሉ በይኑ ምንባር ይመርጽ። እዋ፣ ካብ በይኑ ምንባር ናብ ኸይዱ። በቃ፣ ኣነ ከምዚ ኣሉታዊ ዘርኢ እዮም ኮይኖም ኣብዚ ማሕበራዊ ህይወትና ሲ፣ እዋ፣ ሓዳር ቤት ማእሰርቲ እንድዩ። ሓዳር ሕዳር፣ ሓዳር፣ ስለምንታይ ብኸምዚ ዓይነት ኣመለኻኽታ ሓዳር ገነት ከደይ ንብል? እንድሕር ምድግጋፍ ኮይኑ፣ ተመርዒኻ ክትደጋገፍ፣ ክትመላላእ ኢልካ ትገብሮ እንድሕር ኣለኻ ሲ፣ ዋ፣ ምቾት እምበር ክንብሎ ኣለና፣ ምጥጣሕ እምበር ክንብሎ ኣለና። ብጣዕሚ እምበር መንግስቲ ሰማያት እዩ፣ ገነት እዩ ሓዳር። ኣበይ ተዋሂቡ? እዚ ንክኸውን ግን ክግበር ዘለዎ ቅድመ ሓደ ምዃን እኮ ኣበይ ተዋሂብና መስለካ? ኣብ ገነት ኮልና እዩ ተዋሂብና። ኣብዛ ምድሪ እዚኣ ምስ መጣና ኣይኮናን። ኣዳምን ሄዋን ሓደ እንከለዉ ኣብ ገነት እዮም። ሓዳር ማለት ገነት ማለት እዩ። ብሓሳባት እግዚኣብሔር ዝመጸ እምበር ንሕና ዘምጻና ኣይኮን። እግዚኣብሔር ንሓሳባትና ተረዲኡ ሰብ በይኑ ክነብር ጽቡቕ ኣይኮነን ኢሉ ዝሃበና ፍሉይ ጸጋ። ሓዳር፣ እቲ እግዚኣብሔር ዝፈትዎ ርክባት፣ እዚኣቶም እግዚኣብሔር ዝሃበና እዩ። ሰብ ካብ ከምዚ ነጻ ኣይኮን፣ ጸጋታትና እዮም። እስኻ ብኸመይ ትዓየሎም፣ ኣብ ምንታይ ትጥቀመሎም፣ ናቲ ዝኾነ ክስያት ክህሉ ይኽእል እዩ። መብዛሕትኡ ግን ኣብዚኣቶም እቲ ዝግበር፣ ንኣብነት ንሕና ክንርኢ እግዚኣብሔር ፍሉያት ገይሩ እንስሳታት ዝወልድሉ ወቕቲ ኣለዎም፣ ብወቕቲ እዮም ዝወልዱ። ሕጂ ዝፋረያሉ ግዜ ኣለዎም እንስሳታት። ኣብዚ ወርሓት እዚ፣ ኣብዚ ከምዚ ወርሓት እዚ ይበሃል። ሰብ ግን ከምኡ ወቕቲ ኣለዎ ድዩ? ኩሉ ግዜ ክፈሪ ይኽእል። ሰብ ኩሉ ግዜ ናይ ፍቕሪ መንፈስ ኣለዎ። ሃዋርያ ቅዱስ ጳውሎስ ከም ክርስቶስን ከም ቤተክርስትያንን ይመስሎ ኣለኹ እንተ ኢልካ ንሰብኣይን ሰበይትን ሲ፣ ክርስቶስን ቤተክርስትያን ተፈላለዮም ዘይፈልጡ እዮም ማለት እዩ። ስለዚ ሰብኣይን ሰበይትን ኩሉ ግዜ ብሓድነት ብፍቕሪ ክነብሩ ዝኽእሉ፣ ኣብ ደስ ዝበሎም ግዜን ኣብ ተሰማዓሉን ግዜን፣ ንግደፎ እቲ ካልእ ሕግታት ኣለዎ ናይ ቤተክርስትያን፣ ናይ ጾም ገለ ንሱ ገዲፍና ግን ክፈርዩ ዝኽእሉ እዮም። ኣብ ደስ ዝበሎም ግዜ ተረዳዲኦም ክፈርዩ ዝኽእሉ እዮም። ከም እንስሳ ኣይኮነን። እንስሳ ብወቕቲ እዮም ዝፈርዩ። ሕጂ ተፈልየ ገይሩ ከዓ እግዚኣብሔር ፈጢሩና። ብቐንዱ ትርጉም ሓዳር እንታይ እዩ? ሕጂ ከም ዝበልናዮ እቲ ህይወት መንእሰይ ከምዚ ክኸውን ኣለዎ እንድሕር ኢልና ኣቐድም ኣቢልና፣ ሰፊሕ መልክዕ ክግለጽ ይኽእል እዩ። ግን እዚኦም ምድላዋት፣ ተዋሕዶ እዞም ሰለስተ ምድላዋት ኢልና ኣለና። ምስ እግዚኣብሔር ርክብ ዘለዎ ሰብ ክኾን ኣለዎ ኢልና፣ ካልኣይ ከዓ ዝሰርሕ ሰብ ክኾን ኣለዎ ኢልና፣ ሳልሳይ ድማ ኣእምሮኡ ብዝግባእ ዝጥቀም ቁኑዕ ሰብ ክኸውን ክኽእል ኣለዎ። እዚ ውፅኢት እዚኣቶም ሽዑ ናበይ ትመጽእ? ካልኣይቲ ክትህልወካ ትደሊ። ነቲ ትዓዮ ዘለኻ፣ ነቲ ትጎዮ ዘለኻ፣ ደኺምካ መጺኻ ክዳን ካብ ትሓጽብ፣ ካብ ጸብሒ ባዕልኻ ካብ ትሰርሕሲ ትድግፈካ ትደሊ ኣለኻ ማለት እዩ። ሕጂ ንእሽተይ ትንክፍ ኣቢልናያ ጸኒሕና ኣብ መንጎ ዕላልና። ሓደ ኣካል ኣገላልጽኡ ከመይ እዩ? ቅድሚ ናብታ ሓደ ኣካል ግን ኣነ እንታይ ኢለ እየ ጀሚርክለይ ጸኒሕካ፣ ስለምንታይ ሰብ ዝምርዖ እዩ ቅድም ክፈልጡ ዘለዎ። ስለምንታይ ትምርዓዉ ኣለኹም? እንዴ፣ በቃ እቲ ኣብ ርእያ ሪኣትኒ እዩ መብዛሕትኡ። ተፋቲና። ተፋቲና ገለ እዩ። ሕጂ ርእዮ ሪኣትኒ እንድሕር ኮይኑ፣ ኣብ ዳሻይ ብትገብሮ ጽቡቕ ነገራት እንድሕር መጺኦም፣ ድሕር ኣብ ናብራ ምስ ኣተኻ ምስ መጸካ፣ ከምኡ ዘይመሰለኒ ኣጋግያትኒ፣ ኣጋጊኒ ዝበሃል ነገራት ኣለዎ ማለት እዩ። ትርጉም ቃል ኪዳን ሽዑ እዎ፣ ይዓኑ፣ እንታይ ምዃኑ ኣይተረድአካን ዘሎ ንስኻ ማለት እዩ። ስለዚ ስለምንታይ ይምርዖ ኣሎ ሰብ ብዝግባእ ክዓይል ኣለዎ። ቅድሚ መርዑ እንታይ ዓይነት ምድላዋት ክገብር ጸኒሑ? ሄዋን ቅድሚ ምምጻእ እኮ ኣዳም ናቱ ዓይነት ናይ ልምዲ ምድላዋት ጸኒሕዎ ኢና ንብል ዘለና ማለት እዩ። እግዚኣብሔር ንሓሳባት ሪኢኻ ንሄዋን ኣምሲሉ። ኣዳም ሽዑ ሙሉእ ሓሳባት ናቱ ዝኾነ፣ ዝደለዮን ብዕላሙ እግዚኣብሔር ድቃስ ኣምጸሉ ኢሉ። ዝሰርሕ ጥራይ ከዓ ኣይኮነን ኣዳም፣ ዘዕርፍ እዩ፣ የዕሪፉ ደቂሱ። ምስ ደቀሳ ንሄዋን ካብ ጎን እንታይ እዮም ዝብሉ ገለገለ ሊቃውንቲ፣ እግዚኣብሔር ዝገብሮ ፍሉይ ናይ መጥባሕቲ ስራሕ እዩ ሽዑ ብዘይ መደንዘዝ፣ ብዘይ ዝኾነ ዓይነት ምልክት ካብ ጎኑ ሓንቲ መሰንገለ እዩ ማለት እዩ። ኣብዚ ዓዲ ዘሎ ናይ መጥባሕቲ ነገር ሕጂ ጨረር መጺኡ እምበር፣ ምልክት ኣሎ ማለት እዩ። መደንዘዝ ኣሎ። እግዚኣብሔር ግን ኣደቂሱ፣ ሰርሕ እኳ እዩ፣ ሰሪሑ፣ ንኹሎም እንስሳታት ኣስማት ኣውፂኡሎም፣ ደሓር ግን ኣዕሪፎ። ሰብ ዝሰርሕ ዘዕርፍን እዩ ማለት እዩ። ምስ ዕረፊ እያ ሄዋን መፅያ ማለት እዩ። ሄዋን እኳ ናይ ዕረፍትኻ ምልክት እያ ማለት እዩ። ኣብ ግዜ ዕረፍቲ እያ ካብ መሰንገሊኡ ተወሲዱ ተሰሪሓ ሄዋን። ኣምላኽ ንኣዳም ኣደቂስዋ፣ ኣብ መንጎ ምድቃስን ምንቃሕን ገይሩ ንሄዋን ኣምፂኡ ምልእቲ ሰብ ገይሩ ሂብዎ። ሕጂ እዚ እቲ ሓድነት ዝጅመር እኮ። ሄዋን ካብ ኣዳም ተረኺባ እንከላ ጎደሎ ግን የብላ። ስለዚ እዩ ኣዳም ርእይ ምስ ኣበላ ዘይሰንበደ። እዚኣ ዓጽሚ ካብ ዓጽሚ፣ ስጋ ካብ ስጋ እያ እሞ ሰበይቲ ትበሃል እዩ። እዚኣ እታ ዝሓስባ ዝነበርኩ እያ። እግዚኣብሔር በይነይ ስለምንታይ ገይርኒ ኢለ ዝሓስባ ዝነበርኩ፣ እግዚኣብሔር ጸሎተይ ሰሚዑ እዚኣ ሂብኒ። ስለዚ እታ ትመጸካ ዘላ ሰበይቲ፣ እቲ ዝመጸካ ዘሎ ሰብኣይ ውጽኢት ድሌታትክን ጸሎትክን ክኸውን ይኽእል። ከይሓሰብካዮ እንድሕር ኮንካ፣ ኣነ ዘይሓሰብኮ ብሓይሊ እንድዮም ከምዚ ገይሮምኒ ገለ መለ ትብል። ኣብ ሓሳብካ ድሕር ዘይነበረ ኮይኑ፣ መብዛሕትኦም ጥንቅታት ናይ ሓዳር ክመጹ ኢና ድሓር፣ ንሳቶም እዮም ኣብ ንምፍራስ ዝቀዳደሙ ማለት እዩ። ሰብ ግን ሙሉእ ምድላዋት ገይሩ፣ ሕጂ ዮናን በቃ ንዓይ ዝመስል ሰብ ክረክብ ኣለኒ እንተ ኢለ፣ ኣነ ንዓይ ትመስል ሰብ ክረክብ ኣለኒ ዝብል ሓሳብ ምስ መጻኹ ሽዑ፣ ኣብ ከምዚ ዝረኸብኮ ነገር ብድሌታተይ፣ ብመጽናዕተይ፣ ብምድላዋት ዝረኸብኮ ዝኾነ ተዳሊኻ ተብሎ ነገር ከኣ፣ ወላ ንእሽተይ ጎደሎ እንተሃለዎ፣ ዝበዝሐ ክፋሉ ግን ዘሐጉሰካ ነገር። ኣዳም ትስእ ምስ በለ፣ ካበይ መጺኣ እዚኣ? እንታይ ክትገብር መጺኣ ገለ ኣይበለን። እዚኣ ዓጽሚ ካብ ዓጽመይ፣ ስጋ ካብ ስጋይ እያ እሞ፣ እኳ ስም ኣውጺላ። ከምቶም ንእንስሳታት ስም ዘውጽለን ሰበይቲ ዝብል ስም ኣውጺላ። ሰበይቲ ማለት እንታይ ድዩ? ኣነ እዚኣ ብስራተ ገብርኤል ሰበይቲ እያ እንተ ኢለክሲ፣ ዓጽሚ ካብ ዓጽመይ፣ ስጋ ካብ ስጋይ እያ እየ ዝብለኪ ዘለኹ። ሎሚ ግን ነታ ሰበይቲ ወዲ ሰበይቲ ግን መፃረፊ ጌርና እያ። ኣብኣትና ብዘሎ ሽግር ብፍላይ ኣብ ኣንስቲ ዘለና በንስቲ ኢና ንፃረፍ። በዲኻ ትፃረፍ ብጣዕሚ ሕማቕ ክሳይ ዘለና ማለት እዩ። ኣዝያ ክብርቲ ኣደ ወዲ ክስቶ ወዲ ክስቶ እናበልካ ብናይ ኣደ ማለት ወዲ ገለ ወዲ ገለ ብዙሕ ነገራት ኣለዉ ክትዛረበሎም ዘሰክፉኻ ነገራት ማለት ግን ሰበይቲ ማለት ግን ናይ ክብሪ እቲ ዝፀንሐ ድኹም ኣረኣእያ እኳ ኢኹም ገይሩ ፀሊና ዘሎ። እናፈረስናዮ እናፈረስናዮ ስለ ዝመፃና ሰብ ካብቲ ናቱ ባህልን መንነትን ምዕቃብ ወፂኡ ዘይናቱ መንነትን ባህልታትን ክደሊ ምስ ደለየ ዝመፅዎ ዘለዉ ሽግራት እዮም። ግን ካብ ኣዳም ድሕር ተማሂርና እቲ ሓድነት ኣብዚ ኢና ንሪኦ ማለት እዩ። ኣዳም ምስ መፀቶስ ዓፅሚ ካብ ዓፅሚ ስጋ ካብ ስጋ ኢሉ እዩ ሓድነት ሂብዋ። ምስ ዓፅሙ ሓድነት ሂብዋ፣ ምስ ኣካሉ ሓድነት ሂብዋ። እዋ። እሳ ይኮን ትዛረብ ዘላ ንሱ ርእዩ እዩ። እግዚኣብሔር ቅድሚ ሓደ ኩኑ ምባል ሲ ኣዳም ይቅድም ተዛሪቡ። እግዚኣብሔር ኩሉ ግዜ መሰላትና ይሕልወልና እዩ። ነቶም ናትና ናይ ናፅነት ኣምላኽ ስለ ዝኾነ ነቶም ናትና ርድኢ ሓሳባትን ድሌታትን እዩ እግዚኣብሔር እንታይ ዝገብር ዝህበና። ዘይቁኑዓት እንተኮይኖም ኣይህበናን እዩ። ኩሉ ግዜ ብኸምኡ ክንርድኦ ክንክእል ኣለና። ብቁኑዕ መንፈስ ዝደለናዮ ግን እግዚኣብሔር ይህበና እዩ። ስለዚ ብቁኑዕ መንፈስ ዝደሊ ብሓሳባቱ ብቁኑዕ መንፈስ ዝደሊ ዝረኸባ ስለ ዝኾነት ርኢ ምስ ኣበላ ኣይሰንበደን። ናይ መጀመርታ መዝሙር ኣነ መብዛሕትኡ ግዜ ብዙሕ ግዜ ዝዛረበሉ እየ። ዮና ሓፍተይ እንታይ እዩ ዝብለካ መንእሰይ እንድሕር ንሓንቲ ጓል ፈቲዋ ቅድሚ ኣብ ሓዳር ምእታዎም በቃ ክዕልላ እንከሎ እናበለ ንበል እኳ እቲ መንእሰይ ምድላው ዝበልኒ ዓንቲ ዝረሳዕ ከልኩ ንሻሂ ንቡን ከም ገንዘብ ምድላው እዮም ዝብለካ እዩ። ማስኮ ፊዳ ክብል እዋ እዚኦም እቶም ምድላዋት ጉዳኣት ማለት እዩ። ተለቂሓ ገለ ይኮንካ እንታይ እዩ ዘለካ ሙሉእ ምድላዋት ስለ ዘለካ በቲ ዘለካ ምድላዋት ኢኻ ንዓኻ ክትመስል። ስለዚ ኣዳም ፅቡቅ ዝኾነ ናይ ፍቅሪ መዝሙር ዘሚሩላ ማስ ልባዊ ዝኾነ መዝሙር እዚ ዓፅሚ ካብ ዓፅሚ ስጋ ካብ ስጋ እሞ ሰበይቲ ትበሃል። ናይ ሎሚ ግን ኣዝዩ ኣፍቂርክ ክዝምረልክ እንድሕር ኮይኑ በቃ ኣነ ብሰንኪ ኣይድቅስን እየ ዘለኹ ገለ እዩ ዝብለካ። እዋ ዘይደቅስ እዩ እንድሕር ኮይኑ ዕረፍቲ ዘይረክብ እንድሕር ኮይኑ ናተይ ዋላ እቲ ገላልፃ ከይተረዳእና ሲ ታሽሙ ይኸውን ኣንፃራዊ ይኸውን ኣሎ። ዝመፁና ሕማቕ ነገራት እንዲዮም ኣለዉ። ብኸመይ ይመፅኡና ዘይርድኡኻ ንጓል ኣንስተይቲ ካብ ኩንታል ጣፍ ኩንታል ሓሶት ገለ ዝበሃል እንጂ ሓሶት ሂብካ ኢኻ ናካ ክትገብራ ትሓስብ ዘለካ ማለት እዩ። እዚኦም ሓሶት እዚኣቶም ግን ዘይግለፅ ሓሶት የለን። ብእዝንያ ተፍቅር ዝብል ኣባህላ እውን ኣሎ። ብዙሕ ነገራት ኣለዎ ግን ከምኡ እዩ። ጥዑም ካብ ክትሰምዕ ካብ ምድላይ እዩ። ካብ ምድላይ ዘሎ ትርድኢት ጌጋ ድኸውን ዘሎ እምበር ዝኸውን ዘሎ እምበር ብእዝና ተፍቅር እኮ በቃ ከምዚ የዛናስ ጥዑም ክሰምዕ ደሊ ኣሎ። ክንረክብ ዶ ከይሰማዕካ ትኣምን ዲኻ? ኣይትኣምን ዲኻ? ከይሰማዕካ እልል ትብል ዲኻ? ኣይትብል ዲኻ? ስለዚ ምስማዓ ጌጋ የብላን። ፅቡቅ ሰሚዓ ምሕጓሳሲ ጌጋ የብላን ማለት ዘይሰምዕ እንድሕር ኮይና እሞ ኣይትሕጎስን እዮም። ከተፍቅር እንተኮይንካ እኳ ትሰምዕ ክኸውን ክትኽእል ኣለካ። ወላ ንስኽ ብምንታይ ዘፍቅር ዘሎ ቃላታ ሰሚዑ ጥበባን ምስትውዓላን ሰሚዑ ኻ እዩ ዘፍቅር ዘሎ እምበር ደጋዊ ነገር ኣይኮነን ዘፍቅር ዘሎ። ስለዚ ብእዝኒኣ ተፍቅር ምባል ዕሽነት ኢኻ ትብል ዘለኻ። ብምንታይ ኢኻ ተፍቅር? ሰሚዓትካ ኢኻ ተፍቅረካ ዘለዋ። ንሓደ ነገር ርኢኻዮን ሰሚዕኻዮን ምስትምቓር እኳ እዩ። እዝኒ እኳ ካብቶም ሓሙሽተ ህዋሳትና እዮም። ካብቶም ዘለዉና ሓሙሽተ ህዋሳት ናይ ምስማዕ ህዋሳት ዘለና ሲ ሰሚዓ ዝሰምዐቶ ብኣእምሮ መዚና ከተፍቅር ግዴታ ኣለዋ። ሕጂ ብእዝኒ እያ ተፍቅር እንድሕር ኢልካ ሲ ናቱ ዝኾነ ጌጋታት ኣለዎ። ምስትውዓል ዘይብሉ ምስማዕ እንተኮይኑ ጌጋ ክህልዎ ይኽእል እዩ። ስለዚ ኣብዚ እንታይ ንምባል በቃ ኣይበልዕን እየ ዘለኹ እንድሕር ኢለኪ መሰም ሙሉእ ጣይታ ወዲ ይመፅእ ዘሎ ብርግፅ ካብ ገዝኡ በሊዑ መፂኡ ኣሎ። ሕጂ እዚኣቶም ነገራት ከወግዶም ኣለዎ ሰብ ቅድሚ ሓዳር ማለት እዩ። እቲ መንእሰይ ሲ ኣበሃህላኻስ ውሽጥኻ ዝገልፅ ቁኑዕ ክኸውን ኣለዎ። ቁኑዕ ነገር ምግዳል ክውገድ ኣለዎ። ዝኸበርኩም ተዓዘብቲ እዚ ኣስተምህራዊ ዕላልና ትሳተፍዎ ክትህልዉ ተስፋ ገብር። ቁሩብ ሕጂ ፀሓይ ተሸግረና ስለ ዘላ ኣብዛ ትሕቲ ገረብ ኮይና ዕላልና ክንቅፅሎ ኢና። ንስኻትኩም ከዓ ምሳና ፅንሑ። ኣብ ትሕቲ ዓባይ ገረብን ኣብዚ ትሪእዎ ዘለኹም ቀጠልያ ልሙዕ መሬት ኮይና ተመሊስናኩም ኣለና። ዝኸበርኩም ተዓዘብቲ ዕላልና ከይንርስዕ መርጌታ ንሰበይቲ ወይ ከዓ ቅድሚ ሓዳር ትመርፃ ዘለኻ መፃምድትኻ ሲ ብጥበራ ኣይትሸፍጣ ወይ ከዓ ብሓሶት ኣይተእምና ኢና ሒዝና ፀኒሕና። ከምዚ ንጓልሲ ብእዝና እያ ተፍቅር ክሻ ሓሶትን ካብ ክሻ ኩንታልሲ ካብ ክሻ ኩንታል ካብ ክሻ ከምኡ ዝብል እዚኦም ብኸመይ ክውገዱ ኣለዎም? ኣብቲ እዚኦም እንታይ ድዩ ምስለክ ካብቲ ቁኑዕነትን ቀልጢፍካ ናይ ምእማን ባህርያትን ዘለዋ እዮም ዝጥቀሙ ዘለዉ። ሕጂ ኩንታል ሓሶት ገለ መለ ዝብሎ ዘለውካ ኣማኒት ስለ ዝኾኑ ጓል ኣንስተይቲ ብተፈጥሮ ኣማኒት እያ ማለት ቀልጢፋ እያ ነገራት ትቕበሎምን ትኣምኖምን። ነዚኦም ተጠቒምካ ግን ንሰብ ነቲ ዘለዎ ጉልባብ ክትገብር ጉልባብ ተጠቒምካ ሕማቕ ትሰርሕ ሕጊ መፅሓፍ ቅዱስ ኣይኮነን እግዚኣብሔር ኣይኮነን። ከምቲ ዝበልና ግን እቲ ሓቀኛ ፍቕሪ ሕጂ ንዓንቲ ኣገዳሲ ካብ ብሓሶት ከተፍቅር ምድላይ ብሓቂ ምፍቃር ኣገዳሲ። ከምታ ዝበልና ኣዳም እኳ ዘይምሰብራ እታ ዝዘመረላ መዝሙር ሓቀኛ መዝሙር እዩ ዘሚርላ ማለት እዩ። ናይ መጀመርታ ንሰበይቱ ሓቀኛ መዝሙር ዝዘመረ ኣካል መን እዩ እንተልና ኣዳም እዩ። ዓፅሚ ካብ ዓፅሚ፣ ስጋ ካብ ስጋ እሞ ሰበይቲ ትበሃል ኢሉ ስያመ ከዓ ይህብዋ ማለት እዩ። እዚ ጥራይ እኳ ኣይኮነን ክነረድ፣ ንዓኣ ረኺቡ ብዙሕ ዓወት ከም ዘለዎ፣ ወላ ብድሕሪ ውድቀቱ። ንኣብነት፣ ኣብ ሓዳርካ ንገዛእ ርእሱ ሕልሚ ምድላውካ ትኣምኖም ዘለካ፣ ኩሉ ግዜ ፅቡቅ ትኸይድ ማለት እዩ። ኩሉ ግዜ ብገነት ኣይነበሩን ኣዳምን ሄዋንን። ካብ ገነት ዝወፅሉ ግዜ ከመፅ። ሓንሳ ሓንሳብ ንኩነታቱ ፈታን ዝኾነ ነገራት ክመፅእ ከም ዘለዎ ምድላዋት ትገብር ኣሎ። ምስ መፅኻ ወይ ንሰብኣያ ድያ እሳ ክትወቅስ፣ እሱ ንሰበይቲ ድዩ ክወቅስ ዘለዎ? ከምኡ ኣይኮነን። ድሓር ከኣ ኣዳም እንታይ ኢልዋ ካብ ሰበይቲ ዝብል ሽም ከኣ እንታይ ቀይርላ? ሄዋን ኢልዋ። ሄዋን ማለት ህይወተይ ማለት። በቃ ውድቀተይ ናይ ትንሳኤ፣ ናይ ውድቀተይ ትንሳኤ ንስኺ ኢኺ። እዚ ንሞተት ህይወተይ እስኺ ክትመልሰለይ ኢኺ። ተራ ነገራት እዩ ህይወተይ። ሎሚ ህይወተይ ኢልካ ምፅዋዕ ገለ መለ እኮ ስንፍና ጌርካ ትሓስበሉ ግዜ ክህሉ ይኽእል እዩ ማለት እዩ። ተራ ኣለዎ ዶ ጥዑማት ቃላት ጌርካ ምፅዋዕ በዓልቲ ቤትካ ምቅብጣር? ሄዋን ማለት ሕጅስ ህይወተይ ማለት እዩ። ሕጂ ሓደ ካብቲ መተባብዒ ነገራት እዩ። ንኣብነት ንምንታይ ነቀባጥረላ እንተልና፣ ዋላ፣ ሓደ ንመን ኢኻ ተቀባጥር? ስለምንታይ ንኣካል ክትከናኸን? እዋ። ኣካላት ክስተ ዝኾነ፣ ኣብ ኣካላት ዝኾነ ዓይነት ጉድለት ክትርኢ፣ ዝኾነ ክፉእ ስምዒታት ክትርኢ ኣይደልን ኢና። ስለዚ ተኸናኺንና መፂና፣ እዛ ናይ ሕጂ ንገብራ ኢንተርቪው ከማን እኳ ንገዛእ ርእሲ። ስለዚ እታ ምሳኻ ዘላ ኣካልካ እንድሕር ኮይና፣ ንመን ኢኻ ተቀባጥር ዘለኻ እኳ እዩ ትሕቶ። ንኣካልካ። ንኣካልካ። ሰብ ንገዛእ ርእሱ ኣቀባጢሩ ዓቕሉ ይፀቦ ድዩ? ኣይፅቦን እዩ። ንመን ኢኻ ተቀባጥር ዘለኻ? ንኣካልኪ። ንኣካልኪ ቀባጢርኪ እንታይ ተተባብዓ እውን ኢኻ ዘለኻ። ተተባብዓ ኢኻ ዘለኻ። ንገዛእ ርእስኻ ሰብ እኳ ንገዛእ ርእሱ የመስግን እዩ። ፅብቕቲ ሰሪሐ ኢልካ ሰብ ከምኡ ክንሎም ደሎ ንገዛእ ርእስኻ ምጥባቕ። ንኣት ኣነ እዚ ኩሉ፣ ከምዚ ገይረ ክዳነይ ኣፀዓድያ ሓፂባ ገለ መለ ሰይዳትኒ ኢለ እንድሕር ኣመስጊነያ ሲ፣ ንሳ ስራሕቶ ስራሕ እየ ተቐቢለ። ሕጂ ገና ፍናን ኢና። ሓዳር ፍናን ምሃብ፣ ምትብባዕ ምሃብ፣ ቅድሚ ኣብ ሓዳር ምእታውካ እዚኣቶም ከም ዘለዉ፣ ዋላ ውድቀታት እንተጋጢሞም ምሃውን ሲ፣ ክብርታትካ ግን፣ እቶም ውድቀታትካ ንክብርታትካ እንታይ ኣይገብርዎን እዮም፣ ኣይስዕርዎን እዮም። ትክክል። ሰብ መብዛሕትኡ ግዜ እንታይ የጨንቐና መስለኪ? ካብ ወዲቕካ ምትንሳእ ሲ፣ ምስ ወደቕካ በዓል መን ርእዩ ምዃን የጨንቐካ። እሱ ኸኣ እዩ ዝስክፈካ። ሕጂ ኣብ ሓዳር ምስ ኣተኹ ከፊእዎ ክብሉኒ እንድዮም ገለ መለ ገለ። እዚ መጨንቆ ስለ ዝኾነ ተበላሺ ይስክፈካ። ሓዳር ምስ ገበረ፣ ተበላሺ ሓዳር ምስ ገበረ። ተበላሺ እምበር ሓዳር ምስ ገበረ፣ ተበላሺ እምበር ሓዳር ምስ ገበረ። እዚኦም ከይትበሃል ሲ፣ ብዘይ ናብራ ክትነብር፣ ካብቲ ጽቡቕ ነገር፣ ካብቲ ገነት ዝበልናዮ ናብራ እናሃደምካ ትነብር። ንኣብነት፣ ሰብ እንድሕር ምስ ወደቐስ እንታይ የጨንቆ? እታ ዝበለጸ ዕድል እንድሕር ወዲቕካ ምትንሳእ እያ። ግን ቅድም በዓል መን ርእዮምኒ ኢሉ ቆሊሕ ይብል ቅድሚ ምትስእ። ወዲቑ እንድያ ክትስእ ጥራይ ኣለዎ፣ መን ርእይዎ ኣይረኣየን ብዘየገድስ ማለት። ስለዚ ኣብታ ናይ ውድቀት ግዜ እኮ ኣዳም ንሄዋን ኩሉ ነገራት ተረዲኡ፣ ብኣ ምሕዳስ ከም ዝረክብ ተረዲኡ፣ ሰበይቲ ዝነበረ ስማ ሄዋን ኢልዋ ማለት ዝያዳ ዝበለጸ ሂብዋ ማለት ህይወተይ ኢልዋ። ስለዚ ህይወተይ ኢልካ ምጽዋዕ ተራ ነገር ኣይኮነን። እዞም ናይ ምቅብጣር መንፈስ ለሚድካዮም ክትጸንሕ ኣለካ። ናት ንገዛእ ርእስኻ፣ ናይ መን ክዝክረልክ ንኣብነት ይብል። ናይ ኣብርሃምን፣ ኩሉ ግዜ ሰብ ምሽ ኣብርሃምን ይስሐቅን፣ ከም ኣብርሃምን ሳራን፣ ዝጸንበረ ይጸንበርኩም፣ ዘዋህደ የዋህድኩም። እዋ። እንታይ፣ ዓወት ናይ ኣብርሃምን ሳራን? ከቢድ ጸገም እኳ እዩ ነይርዎም። ደሓር ክንመጾ ንኽእል ኢና። ናይ ውላድ ጸገም ነይርዎም፣ ግን እቲ ከቢድ ጸገሞም ግን ሓደ ኣብቲ ሓደ ክብሪ ኣይወራረድን። እመቤተይ ይብላ፣ ጎይታ ኣይትብልን። ሕጂ ኩሉ ግዜ ኣብ ሓዳር እስኻ ክብሪ ክትህብ ምዃንካ እሞ፣ ናይቲ ዝሃብካዮ ክብሪ ኸዓ ዓጸፌታ ክብሪ ክመጸካ ምዃኑ ክትፈልጥ ኣለካ። እመቤተይ እንተዘይብላ ነይሩስ፣ ጎይታይ ምስ በለቶ ኢልካ ትሓስብ? ኣይትብሎን። ኣይትብሎን። እዋ። ሕጂ እዚኣ ዕሙቕ ክትብለልና ከላ፣ ምብህሃልና ከመይ እዩ ክኸውን ዘለዎ ኣብ ሓዳር? ካብቶም ዝበልናዮ፣ እቲ ምብህሃል ግን ኣበይ ኢና ንለምዶም እየ ዝብለካ ዘለኹ። ኣበይ ኢና ንለምዶም? ኣብቲ ናይ ውልቃ ህይወትና ንለምዶም። ኣብቲ ከቡል ኢና ንብሎ ንሕና በይኑ ዝነብር ሰብ። እዋ። ኣብዚኦም እቲ ምብህሃላት ንኻልኦት ተኽብር። ምሳና ክዓብዩ ኣለዎም። ምሳና ክዓብዩ። ሃንደበት ኣይመጹን እዮም። ትክክል። ተራ ነገር እኳ ኣይኮን። ማለት ሰብ ካብ ሰለስተ ነገር ዝመሃር፣ ካብ ስድራ ቤቱ፣ ካብ ከባቢኡ፣ ካልእ ኸዓ ካብ ኣብ ቤት ትምህርታት ወይ ካብቲ ዝውዕሎ ቦታታት ዝመሃር ማለት። ሕጂ ሰብ እዚ ኣብቲ ውልቃዊ ህይወቱ ከምቲ ቀዳማይ ዝበልናዮ ሓሳብ እዩ። ኣዳም ካብ መን ተማሂሩ ወይ ጽቡቕ ነገራት ተዛሪቡ እንተልና፣ ምስ እግዚኣብሔር ይነብር ነይሩ፣ እሰርሕ ነይሩ፣ ንኣእምሮኡ ብዝግባእ እጥቀመሉ ነይሩ። ኣብ ከምዚኦም ዓይነት ክደት ከዓ ልክዕ ሄዋን ናብ ተዋህበቶ ግዜ ከዓ ዓጽሚ ካብ ዓጽሚ፣ ስጋ ካብ ስጋ እሞ ሰበይቲ ትበሃል ኢሉ ከዓ ጽቡቕ ነገራት ተዛሪቡ። ካበይ ኣምጺኦም እንተልና፣ ምንባር ምስቶም ምስ እግዚኣብሔር ዝነበሮ ቅኑዕ ምንባር፣ ምስቲ ብዝግባእ ግዜኡ ተጠቒሙ ዝዓየሉን ዝሰርሐሉ ዝነበረ ግዜያት፣ ምስቲ ብዝግባእ እተዋህቦ ኣእምሮ ምስትውዓል ዝጥቀመሉ ዝነበረ እዩ ማለት። ሰብ ድሕር ኣብዚኦም ዘይሃልዩ፣ መብዛሕትኦም ሽግራት ንዘለና ሰብ ዝያዳ ኣብ ሓዳር ምስ ኣተዉ እዩ ሽዑ፣ መደባቱ ነገራቱ ከቀናንዕ ዝሓስብ። ቅድሚኦም ግን ሓደ ዝቐንዐ መስመር ክህልወካ ክእል ኣሎ። እዛ መዝሙር 119 ፍቕዲ 9 ዝበልኩኻሲ፣ መንእሰይ መንገዱ ብምንታይ የቕንዕ? ትእዛዛት ብምሕላው። እዝስ ኮይኑ እንድሕር ክዓቢ ጸኒሑ፣ ንኻልኦት ዘፍቅርን ዘኽብርን ኮይኑ ክዓቢ እንድሕር ጸኒሑ፣ ንዝያዳ ነቲ ኣካሉ ዝመጸትካ ብዝያዳ የኽብራ ማለት። ስለዚ ውጽኢት ናይቲ እዮም እቶም ደሓር ኣበሃህላታት ዝዕንቅፉና። ስለዚ መብዛሕትኡ ሰብ ቅድሚ ኣብ ናብራ ምእታዉ፣ ናብራ ምስ ኣተኻ ተወሳኺ ካልእ ነገር ክመጸካ ይኽእል እዩ። ከመይ ኣፈታትሑ ናቱ ዝኾነ ክሳያት ኣሎ። ቅድሚኡ ግን እንታይ ዓይነት ምልምማዳት ክትገብር ጸኒሕካ? እቶም ቅድሚኡ ዘለዉ ናይ መንእሰይ ምልምማድ እኮ ናይ ናብራ ምልምማድ እዮም። ንኣብነት ክንረኪ፣ ኣብ ዝኾነ ዓይነት ስራሕ ንበሎ፣ ናብ ሰርከስ ዘርእዩ ሰባት መጺኦም ኣብ መድረኽ ገለ ኣይኮኑን ዘርእዩኻ። ቅድምሲ ኣብቲ ዓፀወ ቦታ በይኖም ኮይኖም ምልምማድ ገይሮም ነቲ በይኑ ዝመልኾ ምልምማድ ሽዑ ኣብ ሰባት ዘውፅኦ። ስለዚ ነቲ በይንኻ ዝለመድካዮ ምምላኽ ገዛእ ርእስኻን ንኻልኦት ምኽባርን ሽዑ ኣብ ናብራኻ ገልፆ እዩ። ካልኣይቲ ኣምፂእኻ ክገልፆ እየ ትብል። ኣብታ ምሳይ ትመፅእ ሰብካ ክገልፆ እየ ክትብል ዘለኻ። ዘይለመድካዮም ክትገልፆም ኣይትኽእልን፣ ከበድቲ እዮም። ሕራይ እምበኣር መርጌታ፣ ስለምንታይ ንቃል ኪዳን ንኣስር? ስለምንታይ ንሓዳር ንገብር? እዋ፣ ስለምንታይ ኢና ቃል ኪዳን ንኣስር? ስለምንታይ ኢና ሓዳር ንገብር? ሕጂ እንታይ ክነግረኪ ኢና? ቃል ኪዳን ማለት እንታይ ማለት ንገዛእ ርእሳ? ሰብ ቃል ኪዳን ክኣስር እንተ ኢሉ ሲ፣ እታ ዝዛረባ ዘሎ ቃል ንገዛእ ርእሳ እንታይ እያ ምስጢራ ንምርዳእ ኣገዳሲ እያ። እዋ። ክልተ ዓይነት ምስጢር ኣለዋ፣ ቃል ኣለዋ፣ ኪዳን ከ ኣለዋ። ኪዳን ውዕል ማለት እዩ። ቃልካ ብቓልካ መስኪርካ ማለት ብመሓላኻ ትምስክሮ ውዕል ማለት። ሕጂ ቃል ኪዳን ክኣስር እንተ ኢሉ ምስ መን እዩ ዝኣስር ቅድም? ምስ እግዚኣብሔር። ቅድም እቲ ቃል ምስ እግዚኣብሔር እዩ ዝኣስር ዘሎ። ብመሪሕነት እግዚኣብሔር እዩ መንጎኛ ገይሩ ዝምሕል ዘሎ። ስለዚ መሓላ ክፍጽም እየ፣ ዘይፈርስ መሓላ ክፍጽም እየ ምስ ካልእ እየ ኢልካ ኢኻ ትእውጅ ዘለኻ ማለት እዩ። ሕጂ እዚኦም ምዃኖም ክትርድኦም ኣለካ። ንምንታይ እዮም ዘይፈርሱ? ንኣብነት ከም ቤተክርስትያን ከም ኩሉ፣ ክንሪኦ እንድሕር ኮይንና ኣብቲ ናይ ቃል መሓላ ዝግበሩ ነገራት ኣለዉ። ኣነሲ ሓሚማ፣ ጸሚማ፣ ደኺማ፣ ሰንኪላ፣ ዝኾነ ዓይነት ጉድኣት መጺዋ ክሳብ ሞት እሙን ክኾና እየ ኢኻ ትብል። ንስኻ ከምኡ ኢላ እያ ትምሕል ዘላ። ነዚኣቶም ክትፍጽም ኢኻ ሓደ ትኸውን ዘለኻ። በዚኦም ምልክዕ ተማሪሕካ ክትከይድ። ሕጂ ከም ዝበልናዮ ቃል ኪዳን እዚ ምዃኑ ርዝነት ከም ዘለዎ ጥራይ ምስታ ምሳኻ ዘላ ዘይኮንክስ ምስቲ ሓደ ዝገብረካ ዘሎ እግዚኣብሔር ከ እንታይ ትገብር ኣለኻ? ቃል ትኣቱ ኣለኻ። ስለዚ ኸ ኣምላኽ ሓደ ዝገበሮስ እንታይ ኢና ንብል? ሰብ ኣይፍለዮ። መን ሓደ ክገብረካ? እቶም ተኣከቡ ስድራ ቤትካ ገለጽ ኣይኮኑን። ብመሪሕነት እቲ ዝወሃበካ ናይ ሃይማኖታዊ መራሒኻ መሰረት እግዚኣብሔር ሓደ ይገብረካ ኣሎ። እቶም ስድራ ቤታትካ ነቲ ዘሎ ሓድነትካ እንታይ ይምስክሩ? እልል ኢለ ንቕበላ ነቲ ናትክ መሓላ። ኣሜን ክትብሎ ኣለኻ፣ ኣሜን ይብላ። ኣሜን ክብል ከሎ ኣሜን ይብሉሉ። የዕሩኽ ትገብር፣ ይፍርሙልካ፣ በቃ እዚ መሓላ እዚ ፈሪምናዮ። ክንድግፎምን ክንሕግዞምን ኢና ፈጸምቲ ክኾኑ ናይዚ ቃል ኢልካ ትብል። ዘሎ ሽግር ግን ከምዚ ኢሎም ምሒሎምልካ እቶም ሽማግለታት፣ እቶም ስድራ ቤት፣ ንሶም ሽዑ ሽማግለ እክብ ኢሎም ከዓ በትኑኻ ማለት እዩ። ዋ፣ ንሕና ኣይንበትኑን ኢና፣ ምሒልና ኣምላኽ ሓደ እንዲ ገይርኩም። እዝን እዝን ኢልካ ምሒልካ እንዲኻ ኢልካ ክትነግሮም ከተረድኦም ዘይምኽኣል ኣሎ። ስለዚ እቲ ምስጢር ናይቶም ቃል ኪዳን ብዝግባእ ዘይምርዳእ ንገዛእ ርእሱ ናቶም ዝኾነ ዓይነት ጸገማት ኣሎ። ግን ስለምንታይ ሰብ ቃል ኪዳን ኣስር እንድሕር ኢልና፣ ሓደ ትርጉም ቃል ኪዳን ማለት ምድግጋፍ እዩ። እንታይ ዝበልና? ስለምንታይ እግዚኣብሔር ንሄዋን ናብ ኣዳም ኣምጺእዋ እንተኢልና፣ ክትሕግዞን ክትድግፎን እዩ። ስለዚ እታ ናባኻ ዝመጸት ክትሕግዘካን ክትድግፈካን ምዃና ክትኣምን ክትክእል ኣለካ። ተምጽኣ ዘለኻ ስለምንታይ ኢኻ ተምጽእ ዘለኻ? ክትሕግዘካን ክትድግፈካን። ቃል ኪዳን እቲ ቀዳማይ ዕላምኡ ምትሕግጋዝ፣ ምድግጋፍ እዩ። ብምንታይ ኢኻ ትደጋገፍ? ሕጂ መብዛሕትኡ ዘሎ ሽግር ኣብ ዘለናዮ ዓለም፣ እግዚኣብሔር ይመስገን ኣባና ኣይኣተወን እምበር ሎሚ እኳ ውዕል እውን ኣሎ። ንክንዚ ዓመት ብሓንሳብ ክንነብር ኢና እንድሕር ኢኻ ዝብል ኣሎ። እቲ ናይ ምዕራባውያን ነገራት ማለት እዩ። ዋይ። እግዚኣብሔር ካብ ከምኡ ይሓልወና ማለት እዩ። እወ፣ ኣሜን። እወ፣ ኣዝዩ ኣሸጋሪ ነገር። ኣቦታትና ግን ከምኡ ኣይኮኑን። ብውዕል ኣይኮን። ክሳብ ሞት እውን ስላም ኮንካ ትምሕለሉ መሓላ እዩ። ብፍላይ እቲ ኤርትራዊ ባህልን መንነትን ብዝግባእ ምፍላጥ ተራ ነገራት ኣይኮነን። ሕጂ ምድግጋፍ እዩ። ክሳብ መዓስ ኢኻ ትደጋገፍ? ክሳብ መወዳእታ። ብምንታይ ኢኻ ትደጋገፍ? ሓደ ደምሮ ሓደ ክንደይ እዩ ነናት? ክልተ። ክልተ እዩ። እዋ። ኣብ ናይ መንፈሳዊ ህይወት ተመጺና ግን ሰብኣይን ሰበይትን ደሚሮም ግን እንታይ እዮም ዝኾኑ? ሓደ። ሓደ እዮም ዝኾኑ። እቲ ኣዝዩ ከቢድ ርዝነቱ ማለት በዚ ክትሪኦ ክትክእል ኣለካ። ንመን ኢኻ ትፈል ዘለኻ? ንሓንቲ እንታይ ኮንካ ትፈልያ? ሓደ እንዲኻ። ክሳብ ክንዚ ዕምቆት እንድሕር ተረዲእኻ ኣቲኻዮ ነቲ ናይ ቃል ኪዳን መንፈስ ንዝመጹኻ ሽግራት ክትጻወሮምን ክትክእሎምን ጸገም ዝበሃል ነገር የብልን። ትኽክል። ኣብርሃምን ሳራን ክትከውን ተራ ነገር። ኣብርሃምን ሳራን ከቢድ ሽግራት ከኣ እዩ ነይርዎም። ናይ ውላድ ሽግር ነይርዎም፣ ግን ኣይተፈላለዩን። ሎሚ ዓመት እንድሕር ደንጉያ ገለ ዘይትፍትኑ፣ ገለ ዘይትገብሩ፣ ፍታሕ እኳ ፍትሕ እዩ። ዘይነብሩ ባህልታትና ይመጡና ኣለዉ ማለት እዩ። ኣብ ኤውሮጳ እንዴ ክሳብ 10 ዓመት ንበሎ ነብዝሓሎም 20 ዓመት ብቃል ኪዳን ዝኸደ ሰብ እንተረኺብካ ሓወልቲ ምተሰርሓሉ ኣብ ዘለናዮ ዘመን። ኣባና ግን ክሳብ 90 ዓመት ብቃል ኪዳን ጸኒዖም ዝኸዱ ወለድና ኣለዉ። ምስ ሞተቶ እኳ 30 ዓመት፣ 40 ዓመት ገይሩ ብዘይ ሰበይቲ የብሉኻ ማለት። ከመይ ዝኣመሰሉ ጸጋታት ነይሮም ኣቦታትና፣ ብኸመይ ርድኢት ነቲ ቃል ኪዳን ይሃንጽዎ ነይሮም ምፍላጥ ኣገዳሲ እዩ። እዚ ዘሎ ሕጂ ወለዶ ማለት። ሳክት ኢልካ፣ ባህሰ ለባም ደስ ኢሉኒ ደስ ኢላትኒ ገለ ኢልካ ዝመጽእ ዘይኮነስ፣ ብኹሉ ዓይነት መንፈሳውን ስጋውን ረብሓታት ብዝግባእ ተረዲእካ እንድሕር ኣቲኻ ንቃል ኪዳን፣ እቶም ዘጋጥሙኻ ሽግራት ንሳቶም እዮም። ትፈትሖም ጸገም ዝበሃል ነገር የብልካን። ስለዚ ምድግጋፍ እንድሕር ኮይኑ እንታይ ኢኻ ትደጋገፍ? ሓደ መጀመርታ ከምቲ ዝበልናዮ ኣብ ቃል ኪዳን ከምቲ በይንኻ እንከለኻ ምስ ኣምላኽ ዘለካ ርክብ፣ ኣብ ቃል ኪዳንካ ከኣ ዝያዳ ምስ እግዚኣብሔር ርክብ ክህልወካ፣ ምክንያቱ ምስኡ ከኣ መሓላ ፈጺምካ ኣለኻ። ንኣብነት ከምጸልኪ፣ ይስሐቅን ርብቃን ኣለዉና ኣብ ታሪኽ መጽሓፍ ቅዱስ። ኦሪት ዘፍጥረት ምዕራፍ 25፣ ርብቃ ውላድ ኣይነበራን፣ 20 ዓመት ዝኣክል። ርብቃ ትነብዕ ኣላ። ይስሐቅ እንታይ ይደግፋ ንርብቃ? ናይ ውላድ መስርሕ ክድግፋ እንድሕር ኮይኑ ሓንቲ ነገር እያ ዘድሊ። ውላድ እንተዘይብላ ጸሎት እያ ክገብረላ ዘለዎ። ኣብ ንብዓታ እያ ክሳተፍ ዘለዎ። ብንብዓትኪ ዘይግደስ እንድሕር ኮይኑ እኮ ኣካልካ እያ ትነብዕ ዘላ። ገዛእ ኣካላትካ ትቑንዞ ኣለኻ ማለት። ሃዋርያ ቅዱስ ጳውሎስ ጽቡቕ ገይሩ ገሊጽዎ ኣሎ ነዚ ሓድነት እዚ ማለት። ሰብ ንሰበይቱ ምብዳል ማለት ንገዛእ ርእሱ ምብዳል ማለት። እንድሕር ሃሪመያ ኢሉ ተሓቢኑስ ንገዛእ ርእስኻ ኢኻ ሃሪምካ ዘለኻ። ኣካልካ እንዲ ሓደ እንዲኻ። ሰብ ንኢዱ ነኺሱ ገለ ሕጎስ ኣይሕጎስ ኣይነክስን ከማን። ናቱ ኣእምሮ ንገዛእ ርእሱ እንታይ ይገብረካ እዩ? ይቃወመካ እዩ። ሾክ ይገብረካ እዩ። ብጣዕሚ ክሳይ ይገብረካ እዩ። ስለዚ ነዚ ዛት ነገራት ሪኢኻ እቲ ሓደ ነገር ምድግጋፍ ይስሐቅን ርብቃን ኣብ ከምዚ ከቢድ ሽግር ርብቃ ኣብ ዝወደቐትሉ ግዜ ንብዓት ሰበይቱ ንብዓቱ እዩ፣ ሓዘን ሰበይቱ ሓዘኑ እዩ። ስለዚ ይስሐቅ ምእንቲ ርብቃ ጸለየ። ብኣያ ትፍታሕ እዛ ፍታሕ እዚኣ ማለት። እግዚኣብሔር ከኣ ጸሎት ይስሐቅ ሰሚዑ ንርብቃ እንታይ ገበረላ ኢሉ ማህፀና ከፈተላ። ሎሚ ስለ ሰበይቱ ዝጽለ ሰብኣይ ኣሎ? ነታ ኣዚኻ ብመልክዓ ተደኒቕካ ናትካ ክትኮን ዝበሃግካያ ሰበይትኻ ናብራ ከቢድዋ፣ ላዕልን ታሕትን ኢላ ማዳ እንድሕር ኮይና፣ እንድሕር ደኺማ፣ ኣንቲ እንታይ ገረፍ ትብሊ? በዓል ክሱ ዘይትርእየን። ምስተን ወላ ሓንቲ ናብራ ዘይብለን፣ ምስ ሃይ ስኩል ዘለዋ ኣዋልድ ተወዳደራ። ሃይ ስኩል ኮላ ከምታ ንስኻ ትሪኣ ዘለኻ ናይ ሃይ ስኩል ጓል ከመይ እያ ነይራ እዛ ሕጂ ምጺኻያ ዘለኻ? እንታይ ክኾን ኣለዎ ተራ በዓል ቤት ኣብዚ? ኣብዚ ሞ ትርጉም ክርድኦ ኣለዎ። ስለምንታይ እያ ከምኡ ኮይና ዘላ? ትድግፎ ስለ ዘላ እያ ትደክም ዘላ። ንሳ ልክዕ እታ ጓል ከኣ ንሰብኣያ ከምኡ ማለት። በዓል ክሱ ዘይትርእዮም ከመይ ክኾኑ ኣለዋ? ክድግፈኪ ኢሉ እዩ። ዓረባ ደፊኡ ድዩ ገለ ገይሩ ድዩ ዝመጽእ ዘሎ ምስ ደረኑ? በቃ ሃብትኺ እዩ፣ ጸጋኺ እዩ። እስከ ካብዚ ሓፈሻዊ ዕላልና ብውልቂ ንዓኹም ክሓተኩም መርጌታ። በዓል ሓዳር ኢኹም። እዋ። ቆልዑ እውን ኣለዉኹም። እዋ። በዓልቲ ቤትኩም ከኣ ሰራሕተኛ እያ መስለኒ። እዋ፣ ሰራሕተኛ እያ። ትሕግዝዋ ዶ ኣብ ገዛ? ኣነ ድሕር ሕግዝ ኮይነ ንመን እየ ዝሕግዝ ዘለኹ? ንገዛእ ርእሰይ እየ። ኣነ ብስራሕ መጺናሲ፣ እሳ ገለ ጸብሒ እንድሕር ትሰርሕ ኣላ ኮይናስ፣ እዞም ቆልዑት ክዳውንቶም ቀይረ፣ ዲቪዞኦም ገይረ ንትምህርቲ ምስዳድ ንገዛእ ርእሰይ እየ ዝሕግዝ ዓቢ ዘለኹ። ነገር እዩ፣ ዋው። ሕጂ ምድግጋፍ እንታይ ድዩ? ኣይ ዝብሎ። ብጸሎት ግን ናይ ምድግጋፍ መንፈስ ክህልወካ ክኽእል ኣለዎ። ጉልበት። ብጉልበት ናይ ምድግጋፍ መንፈስ ክህልወካ ክኽእል ኣለዎ። ብጉልበት ኣብ ስራሕ ማለት እኮ ኣይኮን። እሳ፣ ንኣብነት ንብል እቲ ድሓር ኣብቲ ማዕርነት ከመይ ገለ ክንመጾ ንኽእል እምበር፣ ኣካልካ እንድሕር ኮንካ ምፍልላይ የብልካን። ኣካልካሲ እዚአን ፋላን የማን ጸጋምን ይወዳደራ ድየን? የማን ክትስከም ጸኒሓሲ ጸጋም ኣይሕግዘክን እዩ ትብላ እያ፣ ተብርያ። ግን መኻኻሓ ንሓድሕደን ኣይመኻኻሓን እየን። ንሓንቲ ሰብነት ከገልግላ እየን ዝደጋገፋ ዘለዋ። ክነረኪ፣ ኣብ ኣካላትና ብዙሓት ኣለውና። ኣብ ዓይኒ ኣላትና፣ እዝኒ፣ ኣፍንጫ፣ እግሪ፣ ኢድ። ብስም ይራኸባ ድየን እዚአን? ኣይራኸባን እየን። ብቦታ ወላ ኣይራኸባን። ዓይኒ ናታ ቦታ ኣለዋ፣ እዝኒ ናታ ቦታ ኣለዋ፣ ኣፍንጫ ናታ ቦታ ኣለዋ፣ እግሪ ናታ ቦታ ኣለዋ፣ ኢድ ናታ ቦታ ኣለዋ። ግን ሓንቲ ኣካል እንተሓየመ ኩሉ ኣካላትካ ንሕክምና ኸይድ። ኢድ እንድሕር ተቐንዝያስ እግሪ ኣይከይድን እየ ደኺመ ኣለኹ ኣይብለክን? ኣይብለካን። ከምኡ ንሰብ እየን ናብራ ክምነት። እዋ። ደኺመ ዘለኹ ኣይሕግዘክን እየ እንተኢለያሲ ንገዛእ ርእሰይ ከምኡ ዘለኹ ወይ እምበር ምስኣ። ትኽክል። ኣብ ህይወት ሓደ ቅነ፣ ናይ ጥምቀት ውራይ ነይርና፣ ወዲእና ንጽባሒት ኣነ ስራሕ ክኸይድ ነይረ። ርእሰ ተኮነ ገለ ናብ ቤት ጽሕፈት መንበር ጵጵስና ክኸይድ፣ ወፅየ ቻው ኢለያ። ሕጂ ኣጋይሽ ከዓ ዝመፁ ነይሮም ናብ ብድሮ። ክገርመኪ ከምዚ ንሰበይትኻ ምሕጋዝ ገለ ብኸምኡ ንማጎት ነይርና ማለት። ስለዚ እወ። ምሕጋዝ ንኣካልካ ምሕጋዝ ማለት እዩ። ኣብቲ ዝግባእ ክትሕግዛስ እንታይ ጸገም ኣለዎ? እወ። ንበሃል ነርና። ኖ፣ ክትሕግዛ ኢልካ እንታይ ክትሰርሐ ኣለዋ እምበር ስራሕ። ስራሕ እኮ ትሰርሕ ኣላ። ዝጎደላ ነገር ግን መን ምልአ? ነብሰ ጾር ኮይና በቲ ንዓኻ፣ በቲ ጸብሒ ትሰርሕ፣ በቲ ኻ ገለ እንትገብር ትኾናሲ፣ ኣነ ነቲ ቆልዓ ርእየ፣ ንእሽተይ ተሓጊዘ እንታይ ጸገም ኣለዎ? ሕጂ ከም ተባሂልና ንጽባሒቱ ግን ብድሮ ብለክ ለኽቱ ደኣ ዝመጹ ሰባት ከምኡ ንዕለል ነርና። ብዙሓት መንእሰያት ስለ ዝነበሩ ኸዓ ንጽባሒቱ፣ እዛ ዝብለክ ዘለኹ። ሕጂ በቲ ኣቑሑት ገለ መለ ትሓጽብ ነይራ፣ ኣጋይሽ ክመጹ እዮም ትዳሎ ኣላ፣ ኣነ ኸዓ ስራሕ በጺሐ ክመጽእ ኢለ እየ ዝብሎ ዘለኹ። ኣብቲ ኣብ ደገ ክኸይድ ከለኹ መወልወሊ፣ ማይን ተዳልያ ነይራ፣ ከይደ ማለት እዩ። ምስ ተመለስኩ ግን ገለ ረሲዐ ተመሊሰስ ከማይ ኢላ ጸኒሓትኒ እታ መወልወልን ማይ። መወልወልን ማይ። ሕጂ እንታይ ኮይና ዘይተሰርሐት እንተኢለሲ ገለ ነገር ትዓይላ፣ ብቲ ኣቑሑት ትሓጽብ ኣላ፣ ድሮ ውራይ እዩ። ገለ ጸብሒታት ትሰርሕ ኣላ ማለት እዩ። ግዜ ንግሆ እዩ ግዜ እያ ዘላ። እዚ ኣነ ነጸላይ ገለ ኣውርድ ኣቢለ እታ ናይ ምውልዋል ስራሕ ሰሪሐ እያ። ኣነ ከም ሰብ እንታይ ኣለክ ምስለ ኩሉ ግዜ ኣብ ገዳም ኢና ዓቢና። ኣብ ገዳም ተዓቢኻ ባዕልኻ ጽብሒ ትሰርሕ፣ ባዕልኻ ትሕንክር፣ ባዕልኻ ቅጫ ትስንክት፣ ጽቡቕ ገይረ እየ ዝፈልጦ ማለት እዩ። እዋ። እዚ ሲምፕል ነገር እዩ። እቲ ኣብ ውልቃዊ ህይወትካ ዘሕለፍካዮ ህይወትካ እየ ዝብለክ ዘሎ። ኣብ ውልቃዊ ህይወትካ ባዕልኻ ጸብሒ እናሰራሕካ። ኣብ ቤት ቁርሲ እናበላዕካ ዓቢ ነይረ እንተዝኸውን ልክዕ ከማን ምስ ኮነት ማለት እዩ። ቴክ ኣወይ ሒዘ እየ ንገዛይ ክኸይድ ማለት እዩ። እዋ። ስለዚ ኣብ ገዳማት ስለ ዝዓበና ከም መንፈሳዊ ህይወት እሱ ጽቡቕ። ናይ በረኻ ሰብ ኬንካ ናብ ከተማ ክትመጽእ ዝበለጸ ዕድል። ምክንያቱ ብዙሕ ጽንኩር ነገራት ኣሕሊፍካ ኣለኻ። ኣብ ገዳም ደብረ ማርቆስ ሰማይ ኣነ፣ ኩላትና ከም ንፈልጦ ባዕልኻ ኢኻ ትስንክት፣ ሰበይቲ የላን። እዚ ሰብኣይን ሰበይትን ኮይንካ ትሰርሕ። ባዕልኻ ሻሂ ተፍርሕ፣ ጸብሒ ባዕልኻ ትሰርሕ። ንሕንኩር ባዕልና ናይ ስዋ ነገር መጠቃ ንሰርሕ፣ ቅጫ ንስንክት፣ መቑነን በብታራ ኢኻ ትሰርሖ፣ ጣይታ ንስንክት። ስለዚ ንዓይ ሲምፕል ነገር እዩ። እዚ ኣነ እናጸረፍኩላ ከለኹ፣ ሃንደበት ማዕጾ ይኸው ምስ ተሓኳሕ ሽው ኢላ ናብ ወይት ናባይ መጽያ ማለት እዩ። ስክፍታት እኮ እዩ። የዋ። ሰብ መጽእ ኣሎ፣ ግደፎ፣ ግደፎ ኢላ። ኣነ ሰብ ኢለ ይኹን ክሰርሕ ዘለኹ ስራሕ ምስራሕ እንታይ ንዓይ ኣጸግበኒ ማለት እዩ። የዋ። እንታይ እየ ዝገብር ዘለኹ? ንገዛይ እኮ እየ ኣፅርየ እየ ዝብለክ ዘለኹ። ገለ ሰባት ስንፍና ገለ ክሓስቦ ይኽእሉ እዮም፣ ግን ንመን ኢኻ ከምኡ ትገብር ዘለኻ እየ ዝብል ዘለኹ። ንገዛ ርእሲ ሜቢ ንሳ ኣብ ዓራታ ደቂሳ እስከ ወልውሎ ኢላትኒ፣ እዚ ግቡእ ኣይኮነን። ትኽክል። ምክንያቱ መሰላታ ክትዓይ ኣለዋ፣ ኣነ ከዓ ዝግባእ ምድጋፍ ክድግፍ ክብል ኣለኒ። ተጨኒቓ እንኮላ ግን ምሕጋዝ ንሰበይትኻ፣ እንታይ ሰብ ከማን እኳ ሰበይቲ ንሕና ብባህልና ተሰኪመን ድሕሪ ከዳ ኣለዋ፣ ቦርሳኻ ኣቐሚጥካ ተሰኪምካለን ትኸይድ፣ ምድግጋፍ እኳ ባህልና እውን ዝመሃረና እዩ። ግደፍ እዮ ነንኣካላትካ ብለክ ኣለኹ። ዝኾነ ሕብረተሰብ ማለት ኣብ መንገዲ ጸኒሕካ ተሸጊሩ ሰብ፣ ንሕና ከምዚ ናይ ካልእ ባህሊ የብልናን፣ ትም ካልእ ገጽካ ኣይትሓልፍ ኒኻ። ወረቐት ፋሕ እንተኢላቶ ኩልኻ ተኣሊኻ ትዕልለሉ። ኮሚደረ ፋሕ እንተኢላቶ ኩልኻ ተሰኪምካ ትጥርንፈሉ። ብኸምዚ ባህሊ ስለ ዝዓበና እሞ ኸዓ ኣብ ሰበይትኻ ምስ መጻኻ እቲ ዝዓበኻዮ ባህሊ ኢኻ ትገብር። ምድጋፍ ኣሎ። ኣነ እንታይ፣ እቲ ክገብሮ ዝግበእ ነገራት ግድን ይገብር እየ ማለት ክሕግዛ እንታይ ጸገም ኣለዎ? ወላ ሓንቲ ሕግዝ እያ። ንሳ እናሰርሐት ኣነ ይሕግዝ እየ። ብሓባር ከዓ ንገዛ እሱሳ እውን ትሕግዘኒ እኳ ኣብ ስራሕ ምሳይ ውዒላ ትመጽእ ኣላ። እሞ ኣነ ከዓ ሰሪሕ ብልን ኮፍ ክብል ኣለኒ ክትብል እያ ማለት ድዩ? ስለዚ ነቲ ቅድሚ ሓዳር ትሰርሖ ነበረት ዕዮታት ኣነ ብሓዳር ምስ ገበርና ከተቋርጾ ኣይገደድኳን። ትራቨል ኤጀንሲ እያ ዝሰርሕ ማለት እዩ። ስለዚ ክቃለለላ ግን ክቃለለላ ግን ኣነ ገለ ነገር ክምልአላ ክእል ኣለኒ። ንቆልዑት ቤት ትምህርቲ ከብፅሐሎም ድሕር ኮይና ኣነ ከብፅሖም ክእል ኣለኒ። ንሳ ቀስ ኢላ ስራሕ ትወፍር ኣለዋ ማለት እዩ። ኣብ ምምላስ ድሕር ኮይና ከዓ ኣሉ ባዕልኻ ተረዳዲእኻ ትገብሮ ነገራት ኣሎ ማለት እዩ። ስለዚ እንታይ ንምባል እየ፣ እንታይ ኢኻ ትድግፍ? እታ ምድግጋፍ ሲ ዕምቆት ኣለዋ። ሓደ ብጸሎት ትድግፍ ኢኻ የለን። ዝኾነ ሰብኣይ ኣብ ቤተክርስትያን መፂኡ ስለ ሰበይቲ ይጽሊ። በቃ ንብዓታ ናብ እልልታ ለወጡ፣ ሓዘና ናብ ሓጎስ ለወጡ። ትጭነቕ ኣላ ብውላድኳ ኢሉ ይስሓቅ። በቃ ከም መዛና በጃኻ ማህፀና ክፈተላ ኢሉ። 20 ዓመት ጌራ እዚኣ ካልእ ክልወጥ ገለ ኣይበለን። 20 ዓመት ተዓጊሱ ግን 20 ዓመት ብጸሎት ንሰበይቱ ዘኪሩ እዩ ማለት። እዚ እቲ ዝበለጸ ምስ ጭቃ ከን ሕጂ እዚኣ ማለት እዩ። ዝኾነ ነገር ክንነግረኪ ኣብዚ ክንርድኦ ዝግበአና ብባህልና ንሕና ቃል ኪዳን ሰብ ክኣስር እንከሎ መርመራ HIV ይገብር፣ ገለ ይገብር። ናይ ማህፀን መርመራ ግበር፣ ትወልድ ዲኻ ትወልድን ክትበሃል ዲኻ? ኣይትበሃል። እዚ ነገራት ሕጂ ስለዚ ምኽንያ ኢለ ኣይገድፋን እየ እኮ ኢልካ። በቃ ውላድ ውህበት እግዚኣብሔር እንዲ። እሳ ግን ውላድ እያ። ሰበይትን ሰብኣይን እንታይ እንተልካ ውላድ እያ። ኣዳም ሄዋን ከምኡ እያ። ውላድ እያ እኮ ካብ ጎኒ ተረኺባ። ውላድ ጥራይ ኣይኮነትን፣ ሓፍቲ እያ። ሓፍቲ ጥራይ ኣይኮነትን፣ ኣዲ እያ ማለት። ሰበይትኻ ንዓኻ ከምኡ እያ። ውሉድካ እያ። ናይ ጎንኻ ህያብ እያ። ውሉድካ ጥራይ ኣይኮነትን ከዓ፣ ሓፍትኻ እያ ማለት። ትድግፈካን ትሕግዘካን እያ። ሰበይትኻ ትሓልየልካ፣ ትጭነቐልካ። መግቢ ኣደ ምስ ኣደ ከለኹ ኣደ እያ መግብኻ ገለ ስራሕ በቃ ናይ ኣደ ሓላፍነት ተቐቢላቶ። ሓፍቲ ኣብ ገዛ እንከለኻ ተማኸረካ፣ ትምዕደካ፣ ንስኻ ተማኸረካን ትሕግዘካ። ብውሉድካ ትሕጎስ፣ ብሰበይትኻ ብዙሕ ትሕጎስ፣ ብፍቕሪ ትሕጎስ፣ ብኩሉ ናብራ ትሕጎስ ማለት እዩ። ልክዕ በቲ ኣንጻር ከዓ እቲ ሰብኣይ ከዓ ነታ ሰበይትኻ ልክዕ ከምኡ እዩ። ኩለንትና ሓዋ እዩ፣ ኣቦኣ እዩ፣ ውሉዳ እዩ ማለት። ብኸምዚ መንገዲ እንድሕር ሒዝካዮ፣ ኦኬ፣ ውላድ የብለን፣ እዎ፣ ግን ክነብሩ መን ንኸልክሎም? መንግስቲ ሰማያት መዋርስኹም እዩ መጽሓፍ ቅዱስ። ዝዕሊ ኩሉ እኳ ተደጋጊፍና ናይ ጽድቂ መንፈስ ክህልወና ኣለዎ። ስለዚ እዚ ስለ ዝኾነ እቲ ምድጋፍ ብጸሎት ክኸውን ይኽእል እዩ። ንሕና ብዙሓት ሕጂ ብኢኮኖሚ እንታይ ኣለካ፣ እንታይ ኣምጽእ፣ እዚ ከምጽእ፣ እዚ ከምጽእ እንድሕር ኮይኑ፣ ብኸምኡ ዶ ትጅምሮ ሽዑ ገለ ምስ ጎደለ፣ ኣንዳ እሞ እዚ ዘይመሰለኒ፣ ዘይመሰለኒ። ወለድና ከመይ ድዮም ዘዕልሉና ፍቕሪ ሒዞም ናብራ ዝኣትዉ? ንሕና በቃ ክንጅምር ኮልና ናብራ፣ ዋላ ንወለዲ ከዕልል እዮም። በቃ ፋርኔሎ ኢላትና፣ ጣውላ ሳንዱቕ ከዓ ነይርና። ሳንዱቕ እዩ ነይሩ ዝማሊ ቀደም። ኣብ ጥዕንኦም፣ ኣብ ዕድሚኦም፣ ኣብቲ ጸግኦም ከዓ እቶም ዝበለጹ ሰባት ንሶም ኮይኖም ትረኽቦም። ንኹሉ ተጻወሩ። ኣዝዮም እዮም ዘደንቑና፣ ኣይዋ። ንሳቶም እዮም። ክንደይ ዓመታት ዝጸንሑ ኣብ ናብራ ርአ። 50 ዓመት ኣብ ቃል ኪዳን ገቡ። ኣብ ቃል ኪዳን ጸኒሕና። 2 ዓመት ከይ ዓቕልኻ ጸበካ ዘለና። ይረኽቡ ነይሮም ይኾኑ ትብል እዮም። ብዙሕ ናይ ጥሜት ዘመን እኳ ዝሓለፈ። እሞ ኸዓ ናይ መግዛእቲ ዘመን እኳ እዮም ሓሊፎም። እዋ። ናይ ስደት ዘመን ሓሊፎም። ክብል ኖ፣ ጥቕሲ ከማና እውን ህይወት ኣይኮኑን። የለን። እዋ። ጽቡቕ ናይ ትምህርቲ ዕድል ዘለዎም፣ ጽቡቕ ናይ ምንባር ዕድል፣ ናይ ስራሕ ዕድል ዘለዎም ኣይኮኑን ነይሮም። በቃ እታ ስርሖም ከማንሲ ካብ ዝናብ ዝረኽብዋ ስራሕ ነይራ ማለት እዩ። ግን ፍቕሪ ነይርዎም። ሕጂ ኣብ ቤትካ እኳ እንታይ ክትእቱ ኣለካ? ምድግጋፍ እኳ ብጸሎት ትደጋገፍ፣ ብፍቕሪ ትደጋገፍ። ሓንቲ ምስላ ክነግረኪ። እዋ። ካብ ስራሕ እናወፀት ኮላ ሓንቲ ሰበይቲ ሰለስተ መንእሰያት ጽቡቓት ሽማግለታት ኣብ ደገ ገዛ ኮፍ ኢሎም ጸኒሖማ። ሕጂ ሰላም ኢላቶም ከይዳ። ካብ ስራሕ ምስ ተመለሰት ኣብኡ ጸኒሖማ። ድሓር ናብ በዓል ቤታ ኣትያ፣ ዋ፣ ኣብ ስራሕ ክወፍር ከለኹ ርእዮም፣ ሕጂ ከዓ ተመሊሰ ኣብኡ ርእዮም፣ ሰለስተ ሽማግለታት ኣብዚ ኣብ ደገ ገዛና ኣለዉ ኢላቶ። እዋ። እሞ እተው ዘይትብልዮም ገዛ ኣትዮም ዘይዕረፉ ኢልዋ። ሓራ ኢላ ከይዳ፣ ኣንተ ወይ ርእየኩም ክሓልፍ ከለኹ፣ ሕጂ ከዓ ኣብዚ ጸኒሕኩምኒ። ስለዚ በጃኹም ንዕመ ናብ ቤትና ኣትኹም ዕርፉ ኢላቶም። ንሕና ኣይንኣትና ናብ ቤትኩም፣ ሰለስተ ኢና ኣይንኣትና፣ ሓደ ሰብ እዩ ዝኣቱ ኢሎማ። ብግርማ፣ ብመልክዕ ጽቡቓት እዮም፣ ሕድዮም ዝመስሉ፣ ክትፈላለዮም ኣይትኽእልን። እሞ መን ክእቱ? ኩልኹም ሕድዮም፣ ሽምኩም ንገሩኒ ኢላቶም። መሪጽኪ እትው ኢሎማ። እቲ ሓደ ኣነ ሃብቲ እየ ዝበሃል ኢልዋ፣ እቲ ሓደ ከዓ ኣነ ዓወት እየ ዝበሃል ኢልዋ፣ እቲ ሓደ ከዓ ኣነ ፍቕሪ እየ ዝበሃል ኢልዋ። ሰለስቲኦም ኣገደስቲ እዮም። ሕጂ ወላ ትሪኣ እቲ ናታ ልቦና። ባዕላ ምርጫ ወሲዳ ናብ ገዛ እያ ትወት። ናብ ገዛኻ ተምፅኦ ነገር ምስ ቃል ኪዳን ካብ ምርዳእ ኣገዳሲ። ምስ ሽግራ ዝዕንቅፋት እኳ ንሳቶም እዮም። ቅድም ንበዓል ቤታ እያ ኣማኺራቶ። ኣማኺራቶ ተኸይዳ። ካልኣይ ግዜ ከዓ ሽሙ ሰሚዓ ከዓ ከይዳ ተማኽራ ኣላ። ዮናና ሓፍተይ፣ ሽሮ ግዝኢ ኢለ ሂበኪ ስጋ ሒዝክለይ መፂእኺ ትም ኢለ በልዕ እንተኾይነ እኳ ሽግር ኣለኒ ማለት እዩ። ኣይከኣልኩን እቲ ምምሕዳር ማለት እዩ። ሕጂ ምኽምኻር ከይዳ ከምዚ ከምዚ ኢሎምኒ ሲ ሓደ እዩ ዝኣቱ ካብ ሰለስቴና ኢሎምኒ። እሞ ዘይትእትውዮም። ሽም ኣለዎም፣ ሽም መሪፅኪ እተዊ ኢሎም፣ እእትውና ኢሎምኒ ኢላቶ። መመን ሽሞም ኢላቶ። እዚ ቀዳማይ ኩሉ ግዜ ድሌሃቱ እንተረኺቡ ንዓይ እዩ ዝዓወት ኮይኑ ዝስምዖ። ንቕድሚት ኣይትርእን። እቲ ቀዳማይ ዓወት ዝበሃል ኢላቶ። በቃ፣ በቃ፣ ዓወት እቶ ኢልዋ። ድሕሪኡ እንታይ ከም ዘሎ እኮ ኣይፈለጥን። ክትብለካ እዮም ሰለስቲኦም ከተወድእ ማለት እዩ። ከምዚኦም ክነግራ ትመፁ ካብ ናብራ ማለት እዩ። እናኸድካ እናዘወርካ ከለኻ ገለ ነገር እያ ደስ ክብላ ክእል እዩ። ትገዝኣ እንድሕር ኮንካ እታ ንብረትሲ እንታይ እያ ትጠቕመካ? ስለምንታይ ትገዝኣ ኣለኻ? ኣብ ቤትካ ምስ ኣተወት እንታይ ተምፀልካ ምፍላጥ ኣገዳሲ እዩ። ናብ ቤትካ ትእትዎም ነገራት ሲ ተማኻይካ ክትእትዎም ክትክእል ኣለካ። ትረዳዳኣሉ ማለት እዩ። ንዓይ ሓደ ኣካል እንዲኻ። ንሰብኣይ ደስ ዝበሎ ጥራይ ኣይኮነን ዝኣቱ ዝኾነ ነገር ናብ ቤት። ምስ ሰበይቲ ምምኻር ኣድሊ እዩ። ናይ ክልቴኻ ደስታ እንተኾይኑ እዩ ንክልቴኻ ዘዕግበካ ማለት እዩ። ንስኻ ንኖ ዓወት ጥራይ መዓስ ኮይኑ ንዓይ ከዓ ገንዘብ ኣድልየኒ ንኖ ገንዘብ እትዎ ትብል። እሱ ዓወት እትዎ ስራሕ ኣድልየ ኣለኹ ዓወት ተድልየኒ እያ ይብል ኣሎ፣ ንሳ ከዓ ገንዘብ እቶ ትብል ኣላ። ረሲዖሞ ንፍቕሪ ማለት እዩ። ድሓር እባ እንታይ ግዜ ኢና ንበኣስ ኣለና? ሳልሳይ መን ሽሙ ኢልዋ እቲ ሰብኣይ። ሕጂ ኩሉ ግዜ ኣብ ምጉት ሓደ ሰብ ገለ ነገር ክወስድ ክኽእል ኣለዎ ማለት እዩ። ማሲ ወላ ፀቐጥ ኢሉ ዝዕወተላ እንድሕር ኮይኑ ደሓን ገዲፈ ኣለኹ እየ ሓብተይ። ንስኺ ደሓን እስከ ፅብቕቲ ኮይና ስምዒትኪ ግበርያ እንተኢለኪ፣ ኖ፣ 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 ንስኻ ደሓን ግበራ ኢኻ ዝብል። ቀዳምነት እንተኢልካዮ ሰብ ሸቐጥ ኢሉ ናባኻ ዝመልስ። እዋ፣ ሳልሳይ ምዳ ፍቕሪ እዩ ዝበሃል ኢላት። በቃ እሞ ፍቕሪ እዩ እቶ እንታይ ገዲሽና ኢላት ኢልዋ። ተሰማምዖም ፍቕሪ እዩ። ፍቕሪ እዩ እቶ ኣይእቶን ኣይትበሃሃልን ኢኻ ማለት። ጉዳይ ሕቶ ዘይብሉ ጉዳይ ከይዳ ንፍቕሪ፣ ፍቕሪ ንዓ እቶ ኢላቶ። ፍቕሪ ተሲኡ ከይድ ከሎ ክልቲኦም ከዓ ሲ ዓወትን ሃፍቲ ገንዘብን ከዓ ደድሕሪኡ መፂኦም። ዋ፣ ድሕሪ ፍቕሪ ተመለሱ። ኩሉ ኣሎ ማለት እዩ። እዋ፣ ተመለሱ፣ ምሽ ሓደ እዩ ዝኣትልኩምኒ ኢላት። ዓወት እንታይ ኢልዋ? ዓወት ጥራይ እንተትፅውዕ ነርክ በይነይ ምስ ኣተኹ ኢልዋ። እቲ ገንዘብካ ገንዘብ እንተትብል፣ ሃፍቲ እንተትብል ነርካ ኣነ በይነይ ምስ ኣተኹ። ክልቴና ግን ፍቕሪ ዘለዎ ኢና ዘለና ኢሎሞ። ፍቕሪ ምስ ኣተዎ እቲ ዓወት መፂኡ፣ እቲ ገንዘብ መፂኡ። ውፅኢት ፍቕርኻ እዩ ገንዘብ ማለት። ውሉድካ ገልካ ውፅኢት ፍቕርኻ እያ ማለት። ስለዚ እሳ ቀዳምነት ናበይ ትእትዎ? ይስሐቅ ናብ ቤቱ እንታይ እዩ እቲ ቀዳምነት? ኣብርሃም ናብ ቤቱ እንታይ እዩ እቲ ቀዳምነት? ፍቕሪ ነይርዎ ማለት። ኢልካ ጎይታይ እመቤተይ ዝብል ፍቕሪ ነይርዎ። ይስሐቅ ከዓ ምስ ርብቃ ከዓ ናይ ጸሎት ፍቕሪ ነይርዎ ማለት። እዚኦም ድሕሪ መፂኦም ሽዑ ኩሎም ነገራት እንታይ ክገብሩ ከለዋ ክስዕቡኻ ክኽእሉ እዮም ማለት። ስለዚ እቲ ቀዳማይ፣ ናይ ምድግጋፍ መንፈስካ ብኣእምሮ ብምኽሪ ትደጋገፍ። ንኣብነት ክነረኪ እዛ ምድግጋፍ ትብል ሰባሕ ኣርእስቲ እያ። ዋላ ሳይንሳዊ መልክዕ እንተርኢናዮም መብራህቲ ኣለና ኣብ ገዛና። እዋ። ሓደ ኣምፑል ከብርህ እንድሕር ኮይኑ ብባትሪ ንረኣዮ ኔጌቲቭ ምስ ፖዘቲቭ ተላጊቡ እዩ ዘብርህ። መብር ከብርህ ዝኽእል፣ እዋ። ስለዚ ሰብኣይን ሰበይትን ኩሉ ግዜ ኔጌቲቭን ፖዘቲቭን እዮም። ሕደ ኣይኮነን ዝመፁ፣ ግን የብርሁ ክልቲኦም። ዝተፈላለየ ኣካላት ከምቲ ዝበልናዮ ብቅርፂ ብስም ገለ ዘይራኸቡ እንከለውስ ተወሃሂዶም ግን ሓደ ይኾኑ። እቲ ሓደ ዝገብሮም ዘሎ ሕጂ እቲ ፍቕሪ እዩ ሓደ ዝገብሮም ዘሎ። እቲ ዕላማ እዩ ሓደ ዝገብሮም ዘሎ። እቲ ራእይ እዩ ሓደ ዝገብሮም ዘሎ። ኣይትፈልጥን እኳ ነርካ። ኣነ ብስራት ኣበይ ኣብ ናታ ቦታ ነይረ፣ ኣነ ኣብ ናተይ ቦታ ነይረ፣ ግን እቲ ሓሳባትን እቲ ፍቕርን እንታይ ይገብረካ ሽዑ ምስ መጻኻ ሓደ እዩ። ይወሃደ። እቲ መሓላኻ፣ እቲ እግዚኣብሔር ኣብ መንጎኻ ዝኣትዎ ነገር ሓደ ይገብረካ ማለት። ስለዚ ኩሉ ግዜ ምድግጋፍ ማለት ጎደሎ ናይ ሰበይትኻ ክትምልእ ኢኻ መጺኻ ዘለኻ። እሳ ኸዓ ጎደሎ ናይ ሰብኣያ ክትምልእ እያ መጺኣ ዘላ። መብዛሕትኡ ኣባና እንታይ ይበሃል? እዚኣ ጠፊኣትኪ፣ እዚኣ ትስእን እያ፣ እዚኣ እሞ ኸዓ ትስእን እያ። መብዛሕትኡ ግዜ እንታይ ኣሎ? እንታይ ዝበሃል መሰለኪ ክነግረኪ ኣነ? ከምዚ ሰበይቱ ተፋቲሑ ወይ ገለ ካልእ ሰበይቲ ዘእተወ እንድሕር ኮይኑ፣ ነታ ውስጥ ዘላ ሰበይቲ ክሕርቕ እንድሕር ኮይኑ እንታይ ይገብር? ኣየ በዓል ክሶ ዝነበሮ እዩ ይብላ። ነታ ዝገደፋ ኸ እዩ። ንዓይ የድንቕ ፈይጡ፣ ነታ ዘላ ከጉህስ ስለ ዘደለየ ማለት። ሕጂ ንሰበይታ ከተጉ፣ ኣየ በዓል ክሶ ናብራ ትብል ማለት። ጎዲልዋ እንድሕር ኮይኑ ንስኻ እንታይ ትመልአላ ኣላ? መላእዮ። መላእዮ፣ ክትምለኒ እያ መፅያ። እዚኣ መኻል ኣብያትካ ክትብላ የብልካን። እቲ ዝኣበያ ንስኻ ክትክእሎ እንድሕር መፅያ፣ እቲ ንዑ ዝኣበየ ንስኻ ከተኽእልዮ እንድሕር ሓደ ኮይንኩም ሲ፣ ንሓድሕድካ ኣይትነዓዓቕን ኢኻ። ክትክእሎ ኢኻ ትፅዕር። ከምዚ ኣካላትና ማለት እኮ እዩ። እግሪ እንድሕር መኻል ስኢኑ ሲ፣ ኢድ ገለ ነገር ይቃለስ። ኢድ ዘይብሎም ብእግሮም ዝስእሉ ምሽ ኣለዉ? እዎ። በቃ፣ ናይ ኢድ መተካእታ ይኾኑ ኣለዎ ማለት። ኣብ ጎደሎ ናይ በዓልቲ ቤትካ መተካእታ ንስኻ እንታይ ኢኻ? ክልተ ሙሉኣት ኩባያ ይለቓቕሓ ድየን? ለቓቕሓ ኣይለቓቕሓን፣ ኣይለቓቕሓን እየን። ሙሉኣት እየን። ኣይ፣ ሙሉኣት እንዴ? ክልተ ጎደሎ ግን ናብትን ናብትን ስለዚ ጎደሎኻ ክትመልእ ኢኻ ሓደ ኮይንካ ዘለኻ። እቲ ምስጢር ሓድነት ንገዛእ ርእሱ እቲ ምድግጋፍ ዝበልናዮ ብጸሎት ክንደጋገፍ ንኽእል፣ ብሓሳባት ክንደጋገፍ ንኽእል፣ ኣብ ዝበልናዮ ብስራሕን ብኩሉ ዓይነት መንገድታት ክትደጋገፍ ግዴታ ኣለካ። ምክንያቱ ምምፂኻ ምድግጋፍ ስለ ዝኾነ። ስለዚ እቲ ዕላማ ምፍላጥ እቲ ዝበለፀ እዩ። ተቐዳማይ ናይ ቃል ኪዳን ዕላማ ምድግጋፍ እያ። ኣብዚኣ ዝኾነ ሓሳብ ተለኪ፣ ሽዑ ተኻልኣይ ዕላማኻ ክንቅፅሎ ንኽእል። ጽቡቕ መብርህ እምበር ምስላ ተሰኒዩ፣ ኣብነት ተሰኒዩ ናይ ብሓቂ ኣብ ልብና ኣሕድሮ። ሕራይ እምበኣር ዝኸበርኩም ተዓዘብቲ ቀዳማይ ክፋል ዕላልና ስለምንታይ ሓዳር ይገብር መንእሰይ ቅድሚ ሓዳር ክህልዎ ዝነበሮ ኩነትን ድሕሪ ሓዳርን ከምኡ እውን ትርጉም ቃል ኪዳን እንታይ እዩ ዝብል ዕላል ምስ መርጌታ ስምኦን ምድግጋፍ እዩ ዝብል ዓብይ መብርሂ ሂብና ጸኒሑ። ኣብ ልብና ኣሕድሮ በዚ ክቐርብ ዝጸንሐ ትሕዝቶ ዓጊብኩም ክትኮኑ ተስፋ ይገብር። ኣብ ካልኣይ ክፋል የራኽበና። ሰላም።